ይግባሃልና ኣምልኮየ፣ ኣመልክሃለሆይ ጌታየ፣ ኣመልክሃለሆይ ጌታየ። ኣምልኮ ከኣፌ ኣምልኮ የታታ አመሰግናለሁ ወደ አንተ ስመጣ፣ የሌለኝ ሳይሆን ያለ እስከ ሕጂ በቃ ተሲእና በቃ ጎይታ ምንቃሕ ክትገብረልና ኢየሱስ። በቃ፣ በቃ ምንቃሕ ኣብ መንፈስና፣ ምንቃሕ ኣብ ቤተ ክርስቲያንና፣ በቃ ሓዊ ምቅጽጻል ክኸውን ጎይታ ንጽሊ ኣለና። እስከ ጸልዩ፣ በቃ ኣማልዱ፣ በቃ ተዛረቡ። መንፈስ ቅዱስ ተድልየና ኢኻ። በቃ እቲ ናትካ ሓዊ ኣብ ውሽጥና ክፈስስ የድልዩ። በቃ እቲ ናትካ ሓዊ በቃ ኣብ ምድርና፣ ኣብ ውሽጥና፣ ኣብ ልዕሌና፣ በቃ ኣብ ቤተሰብና ይኹን፣ ኣብ ኣከባቢና ይኹን፣ በቃ እቲ ናትካ ሓዊ ካባና በቃ ክፈልቕ በቃ ክትገብር ኣምላኽ። ኢየሱስ፣ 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 ንጽውዓካ ኣለና መንፈስ ቅዱስ። እቲ ናትካ ሓዊ ይውረድ ኣብዚ ቦታ። እቲ ናትካ ሓዊ ይውረድ በቃ ኣብ ነንሕድና በቃ የቃጽለና መንፈስ ቅዱስ። ንስኻ በቃ ህይወትና ክትመርሕ ንደልየካ ኣለና መንፈስ ቅዱስ። በቃ መንፈስ ቅዱስ ተድልየና ኢኻ። እቲ ናትካ በቃ ሪቫይቫል ኣባና በቃ ክግለጽ ንደሊ ኣለና። ስለዚ መንፈስ ቅዱስ ንጽውዓካ ኣለና መንፈስ ቅዱስ። መንፈስ ቅዱስ እኮ ሕጂ ኣብዚ እዋንና ዝሰርሕ እዩ። በቃ ክርስቶስ ኣብቲ እዋን ናይ ብሉይ ኪዳን በቃ ኣብ መንጎ ብሉይ ኪዳንን ሓድሽ ኪዳን ዝነበረ እዩ። በቃ ኣምላኽ ከኣ እቲ ኣቦ ኣብ ብሉይ ኪዳን ዝነበረ፣ ግን ሕጂ መንፈስ ቅዱስ በቃ ምሳና ኮይኑ በቃ 24 ሰዓት ዝሰርሕ በቃ መንፈስ እዩ። ስለዚ በቃ መንፈስ ቅዱስ ተድልየና ኢኻ። በቃ ኣክቲቭሊ ኮይንካ በቃ ምሳና ክትሰርሕ በቃ እቲ ኣባና ዘሎ በቃ መንፈስ በቃ ክቀጻጸል ንደሊ ኣለና መንፈስ ቅዱስ ኢልኩም ንገርዎ። በቃ ካብ ኣፍኩም በቃ ይውጻእ። በቃ መንፈስ ቅዱስ በቃ ንደልየካ ኣለና። መንፈስ ቅዱስ ኣብ መነባብሮና፣ ኣብ ህይወትና፣ ኣብ ኩሉ እንትናና ተድልየና ኢኻ እሞ መንፈስ ቅዱስ ንጽውዓካ ኣለና። መንፈስ ቅዱስ ኣብ ሃገርና ተድልየና ኢኻ። መንፈስ ቅዱስ ኣብ ኩሉ ቦታ በቃ ብዘይ ብኣኻ በቃ ህይወት ብርትዕቲ እያ። ንስኻ ኣብ ውሽጥና ኮይንካ እቲ ኩሉ ብርቱዕ ዝኾነ ቀሊል ትገብረና ኣምላኽ ኢኻ። እቲ ዘይከኣል ነገር በቃ ተኽእለና ኣምላኽ ኢኻ። ስለዚ ንስኻ ንደልየካ ኣለና። በቃ መንፈስ ቅዱስ ንዓ በቃ ኣብ ውሽጥና ኮይንካ በቃ ተንቀሳቐስ። እቲ ናትና በቃ ኣብ ውሽጥና ኮይንካ በቃ እቲ ሓዊ ናትካ ይቀጻጸል መንፈስ ቅዱስ። እቲ ሓዊ ናትካ በቃ ኣብ ውሽጥና ኮይኑ በቃ ይቀጻጸል። ካብ ውሽጥና ወፂኡ ነቲ ኣከባቢ ናትና ዝኾነ ዘየድሊ ነገር በቃ ከቃጽል፣ እቲ ናይ እግዚኣብሔር ቅድስና ዘየድሊ ነገር ኣብ ኣከባቢና ተሎ በቃ ከቃጽሎ። ስለዚ መንፈስ ቅዱስ ተድልየና ኢኻ፣ ተድልየና ኢኻ መንፈስ ቅዱስ። በቃ እቲ ሓዊ ናትና ኣብ ውሽጥና ዘሎ ይቃጸል። ንጽውዓካ ኣለና መንፈስ ቅዱስ፣ በቃ ንልምነካ ኣለና። በቃ እቲ ውሽጥና ዘሎ በቃ ደቂሱ ዘሎ መንፈስና በቃ ንስኻ ከተንቅሖ በቃ ምንቃሕ ክኾነሉ በቃ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ በቃ እስከ መንፈስ ቅዱስ በልዎ። መንፈስ ቅዱስ ንዓ፣ መንፈስ ቅዱስ ንዓ፣ ተድልየና ኢኻ መንፈስ ቅዱስ በልዎ። በቃ እስከ መንፈስ ቅዱስ ኢልኩም ጸውዕዎ። በቃ መንፈስ ቅዱስ ንደልየካ ኣለና። መንፈስ ቅዱስ በቃ ኣታ ክቡር መንፈስ ንሕና ንደልየካ ኣለና። ኣታ ቅዱስ በቃ መንፈስ በቃ ኣብ ውሽጥና ኮይንካ በቃ እቲ መንፈስና በቃ ክተነቃንሖ በቃ ክተንቅሖ ንደልየካ ኣለና መንፈስ ቅዱስ። ንስኻ ኣብ ትህልወሉ በቃ እቲ ህልውናኻ ኣብ ዝርከበሉ ቦታ ኩሉ ሓርነት እዩ ዘሎ። ኣብ ትርከበሉ ንስኻ በቃ ደስታ እዩ ዘሎ። ስለዚ ተድልየና ኢኻ፣ ምሳኻ ኣብ ንኾነሉ ኢና በቃ ናትና ጥዑም ህይወት፣ ምሳኻ ኣብ ንጽግዓሉ ኢና በቃ እቲ ናትና በረኸት ዝግለጸሉ። ስለዚ መንፈስ ቅዱስ በቃ ትደልየና፣ ነድልየካ ኢና በቃ ንደልየካ ኢና መንፈስ ቅዱስ። መንፈስ ቅዱስ ንደልየካ ኣለና። መንፈስ ቅዱስ በቃ ኣብ ቤተ ክርስቲያንና እስከ ሕጂ ቀስ ኢልና በቃ ብቤተ ክርስቲያንና በቃ ኣብ ቤተ ክርስቲያንና እቲ ናትካ በቃ ምንቅቃሕ የድልየና ኣሎ። ስለዚ እስከ በልዎ በቃ መንፈስ ቅዱስ ኣብ ኣገልገልትና በቃ ኣብቲ ዝግልገሉ ንስኻ በቃ ክትግለጽ በቃ እስኻ ኣብዚ ዝኾነ ሰብ ጠጠው ኣብዚ መድረኽ ኣብ ጠጠው ኣብ ዝብለሉ በቃ እስኻ ኣብ ውሽጡ ኮይንካ ክትግለጽ ናብቲ ህዝቢ ክትበጽሕ በቃ ንደልየካ ኣለና። ስለዚ ጸውዕዎ መንፈስ ቅዱስ ኣብ ቤተ ክርስቲያንና ተገለጽ። በቃ ኣብ ኣብያተ ክርስቲያናት ተገለጽ መንፈስ ቅዱስ። ናትካ በቃ ሕጂ ንደልየሉ እዋን እዩ። በቃ ንስኻ ተስፈልገና ኣለ። በቃ በዚ ሰዓት በቃ ንፈልግህ ኣለን መንፈስ ቅዱስ በቃ። በዚ ሰዓት ንደልየካ ኣለና መንፈስ ቅዱስ። በቃ ሕጂ ካብ መንፈስ ቅዱስ በቃ ርሒቕና ንነብረሉ እዋን ኣይኮነን። ሕጂ ንቀርበሉ ኢና። ሕጂ ብቲ ህልውናኡ በቃ ድወል ንገብረሉ ኢና። ሕጂ ብቲ ህልውናኡ ኣብቲ ቅድስና ናይ ኣምላኽ ንሕብኣሉ። በቃ ሕጂ ካብ ሕጂ ዓለም በቃ ጥዑይቲ ክትኸውን ኣይክንጽበይን ኢና። በቃ ካብ ሕጂ ንነው እንዳሓመቀት እንዳኸፍአት እያ ክትኸይድ። ግን ምስ መንፈስ ቅዱስ ኣብ ንጽግዓሉ፣ መንፈስ ቅዱስ በቃ መጸግዒና ኣብ ዝኾነሉ እዋን በቃ ንሕና ዓለም እንታይ ትኸውን ከም ዘላ ኣይርድኣናን እዩ። ምኽንያቱ እቲ ዓለም ናትና መንፈስ ቅዱስ ስለ ዝኸውን፣ እቲ ዝረኣየና፣ እቲ ንነብረሉ ህይወት ፍሉይ ስለ ዝኸውን፣ ከምቲ ዓለም ዝካየድ ዘሎ ነገራት ኣይኮነን ምሳና ዝኸይድ። ኣይርድኣናን እዩ እቲ ቋንቋ ናይ ዓለም። እንታይ የጋጥም ከም ዘሎ ኣይርድኣናን እዩ። ስለዚ መንፈስ ቅዱስ በቃ ንስኻ ክትግለጽ ንጽሊ ኣለና። መንፈስ ቅዱስ እቲ ናትካ ሓዊ በቃ ከምቲ ብሉይ ኪዳን ትሰርሕ ዝነበርካ፣ ሕጂ ግን ንሕና ደቅኻ ኮይና በቲ ኪዳን ናባኹም ቀሪብና በቃ ቀሪብና ስለ ዘለና ንስኻ መጺኻ ክትግለጽ መንፈስ ቅዱስ እቲ ናትካ ሓዊ፣ እቲ ናትካ ሪቫይቫል ኣብ ቤተ ክርስቲያንና፣ ኣብ ካናዳ ይኹን፣ ኣብ ኣሜሪካ ይኹን፣ በቃ ኣብ መላእ ኤውሮፓ ይኹን፣ በቃ ኣብ ሱዳን፣ ኣብ ኤርትራ፣ ኣብ ኣፍሪቃ፣ በቃ እቲ ናትካ ሓዊ ክግለጽ በቃ መንፈስ ቅዱስ ንደሊ ኣለና። መንፈስ ቅዱስ ነቶም በቃ ክርስቲያን ምብርታዕ ክኾነሎም፣ ነቶም ክርስቲያን በቃ እቲ ናትካ ሓዊ በቃ ምንቃሕ ንደሊ ኣለና መንፈስ ቅዱስ። ሃሌሉያ። እቲ ናትካ ምትንካፍ፣ በቃ እቲ ናይ ህልውናኻ ምትንካፍ ክትንክፈና መንፈስ ቅዱስ። ሃሌሉያ። ሃሌሉያ። ሓንቲ ምትንካፍ ክትመጽእ ከላ በቃ እቲ ህይወት ኩላ ትቕየር። በቃ ኣብ ሓንቲ ሰከንድ እያ ህይወትና ኩላ ትቅየር። በቃ እታ ሓንቲ ምትንካፍ ናይ መንፈስ ቅዱስ በቃ ክትንክፈና ከሎ በቃ ህይወትና ኩሉ ጠቕላላ እዩ ዝቕየር። ስለዚ መንፈስ ቅዱስ ናትካ ምትንካፍ የድልየና ኣሎ። ኣብዞም ወጣቶች በቃ ኣባና ኣብ ንሕና ወጣቶች በቃ እቲ ናትካ ምትንካፍ የድልየና ኣሎ። በቃ ኢየሱስ ንኻልእ ኢንፍሉዌንስ ክንገብር፣ ንኻልእ በቃ መምፀኢ ናባኻ ክንኸውን እቲ ናትካ ምትንካፍ የድልየና እዩ። ከይተተንከፍና ንኻልኦት ክንምስክር ኣይንኽእልን ኢና። ከይተተንከፍና ናትካ ህልውና ከይጠዓምናስ ንካልኦት ክንጽዋዕ ኣይንኽእልን ኢና። ስለዚ መንፈስ ቅዱስ ንጽዋዓካ ኣለና። ሃሌሉያ። እንሆ መንፈስ ቅዱስ በቃ ንስኻ ኣብቲ ናይ ኣምልኾ ሰዓት ቃል ግዜ በቃ ንስኻ ክትከብር ንጽዋዕ ኣለና። ንስኻ ትኸብረሉ በቃ እስኻ ኣብ ውሽጥና ኮይንካ ከተምልኽ እሞ ኣቦ ክኸብር በቃ ኣቦ ብኣና ሕጎስ ንጽዋዓካ ኣለና መንፈስ ቅዱስ። ሃሌሉያ። በቃ ሕጂ እውን ነቶም መዘመራን ንጸልየሎም። በቃ መንፈስ ቅዱስ በቃ በቶም መዘመራንና እስኻ ክትጥቀመሎም፣ እቲ ናትካ መንፈስ ብኦም ሰሪሖ በቃ ናባና በቃ እቲ ናትካ በቃ ሓዊ ከቀጻጽለና ብኦም፣ እሶም ተቋጺሎም ንሕና እውን ክንቃጸል፣ በቃ ንሕና እውን ተቃጺልና ነቶም ካልኦት በቃ መቀጻጸሊ ክንኾነሎም መንፈስ ቅዱስ። ስለዚ ነቶም መዘመራንና በቃ ንጽሊ ኣለና። ኣእዳውኩም ኣልዕሉ። በቃ ነቶም መዘመራንና ንጽሊ ኣለና። በቃ እቲ ናትካ በቃ ናይ ስፒሪት ናትካ በቃ ክግለጽ ኣብኦም፣ ንሶም በቃ ክመርሑና ከምቲ ዝድለ በቃ ከምቲ ዝግባእ ኣቦ ዝኸብረሉ ኣምልኾ ክህቡና፣ ከምቲ ንስኻ ጥዑም መኣዛ ዝኾነልካ ኣምልኾ ክትሰምዕ ዝደለኻ ካብኦም ክወፅእ ግን ብናትካ ሓገዝ መንፈስ ቅዱስ ይኸውን። ንሶም ዝዝምርዎ ዘይኮነስ ግን ንስኻ ብኦም ኮይንካ ትዝምሮ ክኸውን መንፈስ ቅዱስ። ሃሌሉያ። መንፈስ ቅዱስ፣ መንፈስ ቅዱስ። ሃሌሉያ። በቃ እዚ መድረኽ ናባኻ ነማዕቅቦ ኣለና መንፈስ ቅዱስ። እዚ መድረኽ በቃ ናባኻ ነማዕቅቦ ኣለና። በቃ ናትካ መድረኽ እዩ። ከም ድሌትካ በቃ እስኻ ስራሕ፣ ከም ድሌትካ ተንክፈና፣ ከም ድሌትካ ህይወትና ቀይሮ፣ ናብ ዝበለጸ ነገር ኩሉ ሻዕ ትመርሓና ኣምላኽ ኢኻ እሞ በቃ ኣሚንና በቃ ከም ድሌትካ ስራሕ። በቃ ሕጂ እቲ ሪሞት ኮንትሮል ሲ ንዓኻ ሂብናካ ኣለና። እስኻ ከም ድሌትካ ኣብ ህይወት ንስኻ ኣብዚ መድረኽ ከም ድሌትካ ብጽሓና፣ በቲ ትደልዮ በቃ ፐርሚሽን ሂብናካ ኣለና። በቃ መንፈስ ቅዱስ ንሕና ንደልየካ ኣለና። መንፈስ ቅዱስ ገደብ ኣይንገብረልካን ኢና መንፈስ ቅዱስ። ግን ሕጂ በቃ ብፍቓድና ከነ ፍቓድና ሂብናካ ኢና ንጽውዓካ ዘለና መንፈስ ቅዱስ። ስለዚ ንጽሊ ኣለና በቃ ኣብዚ መድረኽ ኮይንካ ክትሰርሕ በቃ መንፈስ ቅዱስ ንዓና ክትበጽሓና፣ በመዝሙር ይኹን በቲ ቃል ይኹን በቲ ኩሉ ዝግበር ነገር ንስኻ ክትከብር ንጽሊ ኣለና መንፈስ ቅዱስ። ንዓና እውን ለውጢ ስለ ትገብረና ነመስግነካ ኣለና ኣቦ። በቃ ሕጂ እውን በቃ እዚ መድረኽ እቶም መዘመራን መጺኦም ኣብዚ ዝዝምሩሉ ሰዓት ኣቦ ስለ ዝኸብረሉ ንባርኸካ ኣለና። በቃ ኣብ ቃል ኣምላኽ ኣብ ዝስበኸሉ እዋን እቲ ናይ ኣምላኽ በቃ ክገብረና ዝደሊ፣ ክነግረና ዝደሊ፣ ኣብ ህይወትና ክፍጽሞ ዝደሊ ንስኻ እውን ስለ ትሕብረና ነመስግነካ ኣለና። በቲ ኣገልጋሊ ናትካ ንስኻ እውን እቲ ናትካ በጎ ዝኾነ ፍቃድ ኣባና ስለ ዝደለኻዮ ነገር፣ ክትፍጽሞ ዝደለኻዮ ነገር ስለ ተብጽሓና ነመስግነካ ኣለና። በቲ ናትካ በቃ ኣገልጋሊ ንሱ ናትካ መሰንጀር ኮይኑ በቃ እቲ ናትካ ድምፂ ብኡ ጌርካ ስለ ተስምዓና ነመስግነካ ኣለና ኣቦ። ስለ ኩሉ ነገር ንስኻ ተባረኽ፣ ነመስግነካ ኣለና። እዚ መድረኽ ንዓኻ ነመዕቅቦ ኣለና ብጎይታ ብኢየሱስ ክርስቶስ ስም፣ ኣሜን። Lord, thank you for gathering us all here together. Lord, let this day be where we worship you, praise you the way you want us. Lord, bless every single of us here with the blessings of you. Fill us with your wisdom, power, Lord, with the knowledge that we're going to learn today, to use it in our lives, Lord. Whatever we learn today, to use in our daily lives, Lord. Lord, your presence be in the middle of us, and in Jesus' name. Lord, let your presence glow in the middle of us, Lord. Lord, whatever we learn today, to use it in our life, Lord, to be a change tonight, Lord, to open everyone's heart today, Lord, to open every eyes, Lord, here. Let your word, let your presence be in the middle of us, Lord. Lord, fill us with your wisdom, with your power, Lord. Give us the motivation today. Give us the motivation today to worship you, to sing for you, to pray for you, to get the knowledge the way you want us, Lord, to make a difference, Lord, to be different. We're not going to be the same person when we walked in here today. We're going to be different when we get out. We're going to have more knowledge. We're going to have more wisdom in us because the Lord is that. When we're in the presence of the Lord, we're always different. We're better than we were. When you're in the presence of the Lord, when you ask God for His wisdom, when you ask God for His love, when you ask God for His motivation in you, you're different. So ask God that today. Say, "Lord, give me your motivation in me. Give me the wisdom in me, Lord." And then God will give you that, and then you will be different. You're not going to be the same. Oh, Lord, thank you for today. Let what we're going to learn from now, what the pastor is going to say to us, let use that knowledge today. Let's use that in us and then to make a difference in others. Let's tell others about it. And in Jesus' name, amen. I'll invite the choirs here. ሃሌሉያ። ካብቲ ዝጸናሕና ናይ ምስጋና መንፈስ ከይወጻና፣ ሃሌሉያ። ሕጂ ድማ ብመዝሙር ክንዝምረሉ ኢና። ሃሌሉያ። ሃሌሉያ። ተመስገን ንበሎ። ሃሌሉያ። ኣመስጊንና ኣይንጸግበካን ኢና ንበሎ። ሃሌሉያ። ነዚ ዓቢ ኣምላኽ እዚ ምስጋና ይውሕዶ እዩ እሞ፣ ሃሌሉያ። ተመስገን ንበሎ። ሃሌሉያ። ተመስገን እግዚኣብሔር። ተመስገን ንብለካ ኣሎና እግዚኣብሔር። ካብቲ ዝወዓልናዮ ኩሉ ነገር ሓልዩ፣ ሃሌሉያ፣ ከምዚ ገይሩ ዝኣኻኸበና እግዚኣብሔር ክብሪ ንስሙ ይኹን። ሃሌሉያ። ገና ሕጂ እውን ምስጋና ክንዝምረልካ ኢና ንበሎ። ሃሌሉያ። ብምስጋና ኣብ ቅድሜኻ ክንቀርብ ኢና። ሃሌሉያ። ተመስገን ክንብለካ ኢና። ሃሌሉያ። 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 Thank you, Lord. Thank you, Lord. ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን። ተመስገን ኢየሱስ፣ ተመስገን፣ ተመስገን። ተመስገን፣ ተመስገን ጎይታ፣ ተመስገን፣ ተመስገን። Thank you, Lord. Thank you, Jesus. Hallelujah. ተመስገን ጎይታ፣ ተመስገን፣ እወ ተመስገን። ምስጋና ይውሕደካ እዩ። ሃሌሉያ። ተመስገን ንብለካ ኣሎና። ሃሌሉያ። ክብሪ ንዓኻ ይኹን ንብል ኣለና። ሃሌሉያ። ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን። ተመስገን ኢየሱስ፣ ተመስገን። ተመስገን። እስኪ ከናፍርና ከፊትና ተመስገን ንበሎ። ልብና እናተዛረበ፣ ሃሌሉያ። ምስጋና ይውሕዶ እዩ እሞ ተመስገን ንበሎ። ሃሌሉያ። ኣመስጊና ኣይንጸግበካን ኢና ንበሎ። ሃሌሉያ። ተመስገን፣ ተመስገን፣ ተመስገን ኢየሱስ፣ ተመስገን፣ ተመስገን። ተመስገን ጎይታ፣ ተመስገን። ደበና፣ ደበና እንተዘይተራእየ፣ ተመስገን፣ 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 ተመስገን። ንፋስ እውን፣ ንፋስ እውን ተዘይነፈሰ፣ ተመስገን፣ ተመስገን፣ ተመስገን። እቲ ጎዳጉደይ፣ ነቲ ጎዳጉደይ ከመይ፣ ከመይ ጌርካ ማይ ከም ትመልኦ ኣይጭነቐሉን፣ ኣይጭነቐሉን ወቡሩኽ ኣቦ። ነቲ ጎዳጉደይ፣ ነቲ ጎዳጉደይ ከመይ ጌርካ ማይ ከም ትመልኦ ኣይጭነቐሉን ወቡሩኽ ኣቦ። ኦ እግዚኣብሔር ስለ ኩሉ ነገር ተመስገን። ኦ እግዚኣብሔር ስለ ኩሉ ነገር ተመስገን። ኦ እግዚኣብሔር፣ ኦ እግዚኣብሔር ስለ ኩሉ ነገር ተመስገን። ኦ እግዚኣብሔር ስለ ኩሉ ነገር ተመስገን፣ ተመስገን። ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን። ተመስገን፣ ተመስገን፣ ተመስገን ኢየሱስ፣ ተመስገን፣ ተመስገን። ተመስገን። እስኪ ሎማዓንቲ ካብ ልብኹም ምስጋና ይፍሰስ። ሃሌሉያ። ነዚ ክብሪ፣ ነዚ ኣምላኽ እዚ ክብሪ ይግብኦ እዩ። ተመስገን ንብለካ ኣሎና ንበሎ። ካልእ ነገር የብልናን ሎማዓንቲ። ሃሌሉያ። ሎሚ ግን ኣብ ቅድሚኡ ክነመስግን ኢና። ሃሌሉያ። ተመስገን ክንብሎ ኢና። ሃሌሉያ። ካብዚ ኩሉ ኩነታት ሓልዩ ዘምጽኣና። ሃሌሉያ። ክብሪ ንዓኻ ይኹን። ተመስገን ንብለካ ኣሎና። ሃሌሉያ። ተመስገን ንብለካ ኣሎና ንበሎ። ሃሌሉያ። ከናፍርና እናኸፈትና፣ ሃሌሉያ፣ ከናፍርና ከፊትና ነመስግነካ ኣሎና። ልብና ሎማዓንቲ ምስጋና እዩ ዘለዎ በልዎ። ሃሌሉያ። ተመስገን፣ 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 ኢየሱስ ተመስገን፣ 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 ጎይታ ተመስገን። ኩነታት እንተጸልመተ፣ ተመስገን፣ ተመስገን፣ ተመስገን። ተስፋታት እንተተቐብጸ፣ ተመስገን፣ ተመስገን፣ ተመስገን። ነዚ ዓጻጽምቲ፣ ነዚ ዓጻጽምቲ ከመይ ጌርካ ህያው ከም ትገብሮ ንስኻ ትፈልጥ። ወብሩኽ ኣቦ፣ ነዚ ዓጻጽምቲ፣ ነዚ ዓጻጽምቲ ከመይ ጌርካ ህያው ከም ትገብሮ ንስኻ ትፈልጥ። ወብሩኽ ኣቦ። ኩነታት እንተጸልመተ፣ ተመስገን፣ ተመስገን፣ ተመስገን። ተስፋታት እንተተቐብጸ፣ ተመስገን፣ ተመስገን፣ ተመስገን። ነዚ ዓጻጽምቲ፣ ነዚ ዓጻጽምቲ ከመይ ጌርካ ህያው ከም ትገብሮ ንስኻ ትፈልጥ። ወብሩኽ ኣቦ፣ ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን፣ ተመስገን። ተመስገን ጎይታ፣ ተመስገን፣ ተመስገን። እስኪ ሕጂ ነገራትና ንረስዓዮ። ሃሌሉያ። ብሓቂ ብምስጋና ኣብ ቅድሚኡ ንፍሰስ። ሃሌሉያ። ነዚ ኣምላኽ እዚ ምስጋና ይውሕዶ እዩ እሞ፣ ልብና ከፊትና ብምስጋና ኣብ ቅድሜኻ ንቐርብ ኣሎና ንበሎ። ሃሌሉያ፣ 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 ሃሌሉያ። ተመስገን ንብለካ ኣሎና እግዚኣብሔር። ነገር ኩሉ ማሕተም ተተገብሮ፣ ተመስገን፣ ተመስገን፣ ተመስገን። እኣምን፣ እኣምን ብኣኻ ከም ዝሰግሮ። ተመስገን፣ ተመስገን፣ ተመስገን። እቲ ዝኸብደኒ፣ እቲ ዝኸበደኒ ኣብ እግርኻ ስለ ዘፍሰስኩ፣ ብመንፈስካ ውሽጠይ ዓሪፈ ኣለኹ። እቲ ዝኸብደኒ፣ እቲ ዝኸበደኒ ኣብ እግርኻ ስለ ዘፍሰስኩ፣ ብመንፈስካ ውሽጠይ ዓሪፈ ኣለኹ። ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። ተመስገን። ተመስገን፣ ተመስገን ጎይታ፣ ተመስገን፣ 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 ተመስገን ኢየሱስ፣ ተመስገን፣ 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 ተመስገን ጎይታ፣ ተመስገን። ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ደበና፣ ደበና እንተዘይተራእየ፣ ተመስገን፣ ተመስገን፣ ተመስገን። ንፋስ እውን፣ ንፋስ እውን ተዘይነፈሰ፣ ተመስገን፣ ተመስገን፣ ተመስገን። ነዚ ጎዳ ጉዲ ከመይ ጌርካ ማይ ከም ትመልኦ ንስኻ ትፈልጥ ወብሩኽ ኣቦ። ነዚ ጎዳ ጉደይ፣ ነዚ ጎዳ ጉደይ ከመይ ጌርካ ኣይጭነቐሉን። ነቐሉኔ ወብሩኽ ኣቦ። ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። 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 ተመስገን ጎይታ፣ ተመስገን። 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 ተመስገን ኢየሱስ፣ ተመስገን። ኩነታት እንተጸልመተ፣ ተመስገን፣ ተመስገን፣ ተመስገን። ተስፋታት፣ ተስፋታት እንተተቐብጸ፣ ተመስገን፣ ተመስገን፣ ተመስገን። ነዚ ዓጻጽምቲ፣ ነዚ ዓጻጽምቲ ከመይ ጌርካ ህያው ከም ትገብሮ ንስኻ፣ ንስኻ ትፈልጥ ወብሩኽ ኣቦ። ነዚ ዓጻጽምቲ፣ ነዚ ዓጻጽምቲ ከመይ ጌርካ ህያው ከም ትገብሮ ንስኻ ትፈልጥ ወብሩኽ ኣቦ። ኦ እግዚኣብሔር፣ ስለ ኩሉ ነገር ተመስገን። እግዚኣብሔር። ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። ተመስገን። ተመስገን፣ ተመስገን ጎይታ፣ ተመስገን። ተመስገን፣ ተመስገን ኢየሱስ፣ ተመስገን። ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ተመስገን ንብለካ ኣለና እግዚኣብሔር። ሓለፋ ኩሉ ነገርና ንስኻ ስለ ዝኾንካ ተመስገን። ሃሌሉያ። ልዕሊ እቲ ንጥምቶ፣ ልዕሊ እቲ ንርእዮ ነገራት ስለ ዝኾንካ ተመስገን። ሓለፋ ኣለውካ እሞ ብህይወትና እግዚኣብሔር ክብሪ ንህበካ ኣለና። ሃሌሉያ። ሓለፋ ኣለውካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣለውካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ፣ ሓለፋ ኣለውካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣለውካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ፣ ሓለፋ ኣለውካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣለውካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ብመዓልቲ ዝውርወር ፍላጻ፣ ካብ ብለይቲ ዝኸይድ ፌራ፣ ኣብ ዳስካ ሓቢእካኒ ተኸሊለ ክፉእ ከይረኽበኒ። ኣብ ዳስካ፣ ኣብ ዳስካ ሓቢእካኒ ተኸሊለ ክፉእ ከይረኽበኒ። ብመዓልቲ፣ ብመዓልቲ ዝውርወር ፍላጻ፣ ካብ ብለይቲ ዝኸይድ ፌራ፣ ኣብ ዳስካ ሓቢእካኒ ተኸሊለ ክፉእ ከይረኽበኒ። ዝበለጸ፣ ዝበለጸ መጸግዒ፣ ዘይናወጽ ጽኑዕ ግንቢ፣ ኢየሱስ ኢኻ ዘይትነቓነቕ ከውሒ፣ ኢየሱስ ኢኻ ዘይትነቓነቕ ከውሒ፣ ኢየሱስ ኢኻ ዘይትነቓነቕ ከውሒ። ውሑስ እዩ፣ ውሑስ እዩ ምንባር ምሳኻ። ሰጊአ ኣይፈልጥን ምሳይ ከሎኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። ውሑስ እዩ፣ ውሑስ እዩ ምንባር ምሳኻ። ሰጊአ ኣይፈልጥን ምሳይ ከሎኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። መዕረፊ፣ መዕረፊ፣ መዕረፊ ኢየሱስ ኢኻ እግሮም እንተንቀጥቀጡ ኣይናወፅን እግዚኣብሔር ምሳዩ። ኣብቲ ብርቱዕ ምንዋፅ ዘለዎ ዘህድኣኒ ህላውነትካ እዩ። ኣኽራናት፣ ኣኽራናት ብነድሮም እንተንቀጥቀጡ ኣይናወፅን እግዚኣብሔር ምሳዩ። ኣብቲ ብርቱዕ ምንዋፅ ዘለዎ ዘህድኣኒ ህላውነትካ እዩ። ዝበለጸ፣ ዝበለጸ መጸግዒ ዘይናወጽ ጽኑዕ ግንቢ ኢየሱስ ኢኻ ዘይትነቓነቕ ከውሒ ኢየሱስ ኢኻ ዘይትነቓነቕ ከውሒ ኢየሱስ ኢኻ ዘይትነቓነቕ ከውሒ ኢየሱስ ኢኻ ዘይትነቓነቕ ከውሒ። ውሑስ እዩ፣ ውሑስ እዩ ምንባር ምሳኻ። ሰጊደ ኣይፈልጥን ምሳይ ከሎኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። ኣኽራናት ብነድሮም እንተንቀጥቀጡ ኣይናወፅን እግዚኣብሔር ምሳዩ። ኣብቲ ብርቱዕ ምንዋፅ ዘለዎ ዘህድኣኒ ህላውነትካ እዩ። ኣኽራናት፣ ኣኽራናት ብነድሮም እንተንቀጥቀጡ ኣይናወፅን እግዚኣብሔር ምሳዩ። ኣብቲ ብርቱዕ ምንዋፅ ዘለዎ ዘህድኣኒ ህላውነትካ እዩ። ዝበለጸ፣ ዝበለጸ መጸግዒ ዘይናወጽ ጽኑዕ ግንቢ ኢየሱስ ኢኻ ዘይትነቓነቕ ከውሒ ኢየሱስ ኢኻ ዘይትነቓነቕ ከውሒ ኢየሱስ ኢኻ ዘይትነቓነቕ ከውሒ ኢየሱስ ኢኻ ዘይትነቓነቕ ከውሒ። ንሱ ዘይነቓነቕ ከውሒ፣ ሃሌሉያ። ኣብቲ ኣኽራናት ዝንድርሉ፣ ኣብቲ ኩነታት ዝጽንክረና ንሱ መጽለሊና ስለ ዝኾነ ክብሪ ንዕኡ፣ ሃሌሉያ። ተመስገን ንብለካ ኣሎና፣ ሃሌሉያ። ንስኻ ሓለፋ ኩሉ ነገር ስለ ዝኾንካና ክብሪ ንህበካ ኣሎና እግዚኣብሔር። ሕጂ እውን ገና ክንዝምረሉ ኢና፣ ሃሌሉያ። ከከም ዝጥዕመና ኮይና ብሽብሸባ እንዳሸብሸብና፣ ሃሌሉያ። ገና ክብሪ ክነውፅኣሉ ኢና ነዚ ኣምላኽ እዚ፣ ሃሌሉያ። ገና ክንዝምረሉ ኢና፣ ሃሌሉያ። ኣውፂእካኒ ካብ ክንደይ እንዳበልና እግዚኣብሔር ብዙሕ ነገር ኣውፂእና እዩ። ብዙሕ ነገር ዘይነስተብህሎ ዘይንርድኦ ነገራት ክህሉ ክእል እዩ። እግዚኣብሔር ግን ኩሉ ግዜ ስለ ዘውፃና ሕጂ እውን ኣውፂእካኒ ክንብሎ ኢና። ሃሌሉያ። ኣውፂእካኒ ካብ ክንደይ። ጸላይ ዘፍርህ ተመሰለ፣ ልዕሊኡ ግን ጎይታ ኣሎ ንኹሉ ጸጥ ዘበለ። ኣይፈርህ ኣይሽበር ዋልታዮ እግዚኣብሔር፣ ኣይፈርህ ኣይሽበር ዋልታዮ እግዚኣብሔር። ኣመጻጻ ጸላይ ዘፍርህ ተመሰለ፣ ልዕሊኡ ግን ጎይታ ኣሎ ጸጥ ዘበለ። ኣይፈርህ ኣይሽበር ዋልታዮ እግዚኣብሔር፣ ኣይፈርህ ኣይሽበር ዋልታዮ እግዚኣብሔር። ኣነ ንዓኻ ከምልኽ ንስኻ ቤተይ ክትባርክ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባርክ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ክንደይ፣ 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 ክንደይ ኣውፂኻኒ ካብ ክንደይ፣ ካብ ክንደይ ኣውፂኻኒ ካብ ክንደይ፣ ሒዝካኒ ብኢደይ ኣውፂኻኒ ካብ ክንደይ፣ ካብ ክንደይ ኣውፂኻኒ ካብ ክንደይ፣ ሒዝካኒ፣ ሒዝካኒ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ሒዝካኒ ብኢደይ፣ ሒዝካኒ ብኢደይ። ኣመጻጻ ጸላይ ዘፍርህ ተመሰለ፣ ልዕሊኡ ግን ጎይታ ኣሎ ንኹሉ ጸጥ ዘበለ። ኣይፈርህ ኣይሽበር ዋልታዮ እግዚኣብሔር፣ ኣይፈርህ ኣይሽበር ዋልታዮ እግዚኣብሔር። ኣነ ንዓኻ ከምልኽ ንስኻ ቤተይ ክትባርክ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባርክ፣ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ፣ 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 ክንደይ። እግዚኣብሔር ይመስገን፣ ኢየሱስ ጎይታ እዩ። እንኳዕ ብደሓን ቤት እግዚኣብሔር መጻና። ከምቲ ኩሉ ግዜ ንገብሮ ስለ ምድርና ስለ ህዝብና ክንጽሊ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ረዳእ ኣምላኽ ስለ ዝኾነ ክብሪ ንጎይታ ይኹን። ኣብ ልዕሊ ኩሉ ምልኪ ዘለዎ ጎይታ፣ ድላዩ ድማ ዝገብር እግዚኣብሔር። ሃሌሉያ። ሃሌሉያ። ስምካ ብሩኽ እዩ እግዚኣብሔር። ስለታ ምድሪ እቲኣ ጎይታ ንጽሊ ኣለና ጎይታ። እንሆ ከየባተኽኩም ጸልዩ ዝብል ቃልካ እሞ እግዚኣብሔር፣ ከየባተኽና ኩሉ ግዜ ኣብ ቅድሜኻ ንቆም ጎይታ። እግዚኣብሔር፣ ሃሌሉያ። ህዝብና ምድርና ሒዝና ኣብ ቅድሜኻ ንቐርብ እግዚኣብሔር። ንስኻ ረድኤት ናይቲ ህዝቢ እቲ ኢኻ። ንስኻ ምንጪ ሰላም ናይቲ ህዝቢ እቲ ኢኻ ጎይታ። ናይታ ምድሪ እቲኣ ጥዕና እውን ንስኻ ኢኻ እግዚኣብሔር። ፍትሒ ተውፅእ ንስኻ ጥራይ ኢኻ እግዚኣብሔር። እቲ ፈራዲ ኩላ ምድሪ እቲ ፍትሒ ዶ ኣይውፅእን እዩ ተባሂሉ ከም ተጻሕፈ ጎይታ። ብዘላ ምድሪ ናትካ እያ እግዚኣብሔር። ኣብ ብዘላ ምድሪ እውን ንስኻ ኢኻ ስልጡን ጎይታ። ንስኻ ኢኻ ገዛኢ እግዚኣብሔር። ንስኻ ኢኻ እግዚኣብሔር ኣምላኽና ፍትሒ ተውፅእ። ሃሌሉያ። ኣቦ፣ ኣብ ቅድሜኻ ንቆም ኣለና እግዚኣብሔር። ኩሉ እቲ ህዝቢ እቲ፣ ኩሎም መንእሰያትና ሒዝና ኣብ ቅድሜኻ ንቆም እግዚኣብሔር። እግዚኣብሔር፣ ናይታ ምድሪ እቲኣ እግዚኣብሔር ሰላም ክትመልስ ጎይታ። ናይታ ምድሪ እቲኣ እግዚኣብሔር ኩሉ እንትንኣ ከተጥዒ እግዚኣብሔር። ኩሉ እንትንኣ እግዚኣብሔር ክትፍውስ ጎይታ። ሃሌሉያ እግዚኣብሔር። ከኣሊ ኣምላኽ፣ ሃሌሉያ። ረዳኢ ኣምላኽ፣ ሃሌሉያ። ንዓኻ ኢና ንውከለካ እግዚኣብሔር። ንዓኻ ኢና ንእመነካ እግዚኣብሔር። ጸሎትና ኩሉ፣ ምህለላና ኩሉ ናባኻ እዩ ጎይታ። ብዘይካኻ ካልእ ኣምላኽ የልቦን ጎይታ። ስለዚ ንዓኻ ንልምነካ እግዚኣብሔር ኣምላኽና፣ ሃሌሉያ። ሃሌሉያ። ኣሕዋተይ፣ እግዚኣብሔር ይመስገን። ከም ሃይማኖት ኣይኮናን ስለ ምድርና ንጽሊ፣ እግዚኣብሔር ይመስገን። ስርዓት ክንፍጽም ኣይኮነን፣ ሃሌሉያ። ከየባተኽና ክንጽሊ ስለ ዝግብኣና ኢየሱስ ጎይታ እዩ፣ ሃሌሉያ። እቲ ፈራዲ ኩላ ምድሪ ድማ ፍትሒ ዘውፅእ ኣምላኽ ስለ ዝኾነ፣ ሃሌሉያ። እግዚኣብሔር ንጽሊ ኣለና ጎይታ። እንሆ መንእሰያትና ሒዝና ኣብ ቅድሜኻ ንቆም ጎይታ። እንሆ እግዚኣብሔር ኣምላኸይ ናትካ ብርሃን ክመጽእ ኣብታ ምድሪ እቲኣ ጎይታ። እግዚኣብሔር ኣምላኽና ብስም የሱስ ንጽሊ ኣለና ጎይታ። ካብ መከራ ዘውፅእ እግዚኣብሔር፣ ካብ ኩሉ ቁስቁልና ዘውፅእ ጎይታ፣ ካብ ኩሉ ሓራ ዘገብር እግዚኣብሔር ናትካ ብርሃን ይምጻእ ጎይታ። ኣብ ህዝብና ምስትውዓል ይምጻእ ጎይታ። ኣእምሮ ህዝብና ይከፈት ጎይታ። ልባት ህዝብና ኩሉ ይከፈት ጎይታ። እንሆ እግዚኣብሔር ኣምላኽና ወንጌል ኣብታ ምድሪ እቲኣ ይሰልጥን ጎይታ። ንኹሉ ሰብ ዘዕርፍ እግዚኣብሔር፣ ንመንእሰያትና ዘጥዒ ጎይታ፣ ነቲ ትውልዲ ዘጥዕዮ ጎይታ። እንሆ ናይ ወንጌል እግዚኣብሔር ብርሃን ኣብታ ምድሪ እቲኣ ይብራህ ጎይታ። ኣብ ነፍሲ ወከፍ ዞባታት ይምጻእ ጎይታ ብስም የሱስ። ኣቦ ብስም የሱስ ንጽሊ እግዚኣብሔር ኣምላኽና። እንሆ እግዚኣብሔር ካብታ ምድሪ ወፂና ንዘለና ኩልና ድማ እግዚኣብሔር ኣምላኸ ኣብ ዘለና ቦታ ጎይታ ንስኻ ክትረድእ ይጽሊ ኣለኹ ጎይታ። ምስትውዓል ህዝብኻ ክፈት ጎይታ። ኣእምሮ ህዝብኻ ክፈት ጎይታ። ንዓኻ ብፍጹም ምእንታን ክስዕበካ እግዚኣብሔር፣ ብፍጹም ምእንታን ከኽብረካ ጎይታ። ንዓኻ ጥራይ ኣብ ህይወቱ ከግዝኣካ እዚ ህዝቢ እዚ ጎይታ። እንሆ ልባት እዚ ህዝቢ እዚ ክፈት ጎይታ። ኣእምሮ እዚ ህዝቢ እዚ ክፈት ጎይታ። ምስትውዓል እዚ ህዝቢ እዚ ክፈት እግዚኣብሔር። ሃሌሉያ። ኣምላኽና ከኣሊ ኣምላኽ ኢኻ። ሃሌሉያ። ብኹሉ ድማ ትረድእ ኣምላኽ፣ ብኹሉ ትድግፍ ኣምላኽ። እንሆ እግዚኣብሔር ኣብዛ ከተማ ንዘለና መንእሰያት እውን ጎይታ፣ እንሆ ኣብ ውሽጢ ቤትካ ዘለና ንዓኻ እንስዕበካ ዘለና ጎይታ፣ እንሆ ጸጋኻ ከተብዝሓልና ይጽሊ ኣለኹ ጎይታ። ንነፍሲ ወከፍና ከተበራብረና ይጽሊ ኣለኹ ጎይታ። ከምዚ ክስበኸና ክመሃረና ዝቐነየ እግዚኣብሔር፣ ከምኡ ንወንጌል ከተዕጥቐና ይጽሊ ኣለኹ ጎይታ። እግዚኣብሔር ንመንፈስና ከተንቅሖ ይጽሊ ኣለኹ ጎይታ። ኣብ ልብና እግዚኣብሔር ከተለዓዕለና ብስም የሱስ ይጽሊ ኣለኹ ጎይታ። እግዚኣብሔር ካብ መንእሰያትና ብዕዘዛ ዘበለ ኩሉ ኣርሕቆ ጎይታ። እግዚኣብሔር መንፈስ ምጥፋእ ዘበለ ኩሉ ይርሓቕ ጎይታ ብስም የሱስ። ኣቦ ብስም የሱስ ጸለና ጎይታ። ብመንፈስ ዝተቐጸለ መንእሰያት ክንከውን እግዚኣብሔር። ኣብዛ ከተማ ንዘለና ኩልና መንእሰያት ኣመንቲ ክርስትና እግዚኣብሔር ኣምላኽና፣ ኣቦ ብስም የሱስ ብመንፈስ ዝተቐጸለ ህይወት ብኸንቱ እትሓልፍ ንእስነት ኣይትሃሉ ጎይታ ብስም የሱስ። ሃሌሉያ። እግዚኣብሔር ስለ ስምካ ኢልካ ስለ ትገብሮ ነመስግነካ። ክብሪ ንዓኻ ነምጻልካ ጎይታ። ብስም የሱስ ኣሜን። ሃሌሉያ። ኣሜን። እግዚኣብሔር ይመስገን። ኢየሱስ ጎይታ እዩ። እንኳዕ ብደሓን ሰላም እቲ እግዚኣብሔር ደጊመ እንኳዕ መጻኹም እብል። እግዚኣብሔር ይመስገን። ከመይ ቀኒና? ክብሪ ንጎይታ ይኹን። How's everyone doing? Welcome to Peniel Church. We're glad you were able to make it. እግዚኣብሔር ይመስገን። እዚ ሎሚ ዝግበር ዘሎ ናይ ኮንፈረንስ ሳልሳይ ግዜ እዩ ዝኸውን ዘሎ። ካብ ዓርቢ ጀሚሩ፣ ትማሊ ቀዳም እውን ነይሩ፣ ሎሚ እውን ናይ ንግሆ ክልተ እብረ ነይሩ ማለት እዩ። እግዚኣብሔር ይመስገን። ንምልላይ መደባትና፣ ቅድሚ ምልላይና ግን ኣብ ማእኸልና መጀመርታ ግዜ ሓደሽቲ ሰባት ዝመጻኹም እንተ ደኣ ኣለኹም ክንላለየኩም ምእንታን ብምሕረት ኣምላኽ ኢድና እንዳልዓልና ክንላለ ፍቑድ እዩ። እግዚኣብሔር ይመስገን። ኣብ ማእኸልና ሓደሽቲ እንተ ደኣ ኣለኹም። We're glad you were here to make it. So if anyone is new here, please don't be shy to welcome yourself. ኣብ ማእኸልና ኣለና ዲና? Anyone new? No? Okay. እግዚኣብሔር ይመስገን። የሱስ ጎይታ እዩ። እምበኣር ንምልላይ መደባትና ኩሉ ግዜ ከምዚ ንሪኦ ሰንበት ሰንበት ቀዳማይ እብረ ካብ ሰዓት 9 ዝጅምር፣ እቲ ካልኣይ እብረ ድማ 11ን ፈረቓን፣ ሳልሳይ ከዓ ከምዚ ንሪኦ ዘለና ብፍሉይ ንመንእሰያት ተባሂሉ ዝተዳለወ ካብ ሰዓት 5 ዝጅምር ኮይኑ ሰንበት ሰንበት እንገብሮ ኣገልግሎት እዚ እዩ ማለት እዩ። Our Sunday programs are from 9 a.m. to 11, and then our second shift starts from 11:30, which ends at 1:30, and then our third shift starts at 5, and it's mainly directed to the Tigrinya-speaking youth. እግዚኣብሔር ይመስገን። የሱስ ጎይታ እዩ። ኩሉ ግዜ ሰኑ ሰኑ ድማ ብመንእሰያት ዝተዳለወ ናይ ጸሎትን ናይ ቃል ኣምላኽ ግዜን ብትግርኛ ትዳሎ ማለት እዩ። ሕጂ እንዳፍለጥና ኢና ክንከይድ ማለት እዩ። እግዚኣብሔር ይመስገን። ብትግርኛ ዝግበር ማለት እዩ። ካብ ሰዓት 7 ክሳዕ 9ን ፈረቓን፣ ተደንጎና ከዓ 10 ዝጸንሕ ማለት እዩ። ብውሽጢና ንገብራ እንዳጸለና ቃል ኣምላኽ ከዓ ዲስካስ ንገብር ማለት እዩ። ክንወሓል ኣለኹም እጃ? ክንወሓል ክእል። I'll just tell you the programs that we have. So on Wednesday, we have outreach and prayer. So at first we pray, which starts at 6, I believe, and then we go out and preach the gospel. On Fridays, we have an English service, which starts at 6:30 and ends roughly around 9 to 9:30. On Saturday, we have fellowship and prayer, which we have in the back, and that starts at around 5 to 6. ተወዲአ ማለት እዩ። እግዚኣብሔር ይመስገን። ፍሉይ ዝበላ መተንባህታ ሓደሽቲ ዘለዋ ሰንበት ዝመጽእ ዘሎ ሰንበት ማለት እዩ። ሓውና ህያብ ምስ በዓልቲ ቤቱ ሳሮን ካብ ቀዳም፣ ሶሪ፣ ሰንበት ኮሎኔል ቀዳም ማለት እዩ። እግዚኣብሔር ይመስገን መርዓ ተዓዲምና ኣለና። እቲ ኣድረስ ኣብ ቫይፐር ክልጠፈልና እዩ፣ ክስደደልና እዩ ማለት እዩ። ኣብኡ ብደሓን ምጹ ኢሎም ኣለዉ። እግዚኣብሔር ይመስገን። እታ ካልኣይቲ መተንባህታ ከዓ ናይ ካምፒን ግዜ ሳኒሳይድ ሬጅስተር ክንገብር ብሓንሳእ እቶም መንእሰያትን እቶም ያንግ ኣዳልት ከዓ ብሓደ ክንከውን ምእንታን ናይ ካምፒን ግዜ ተባሂሉ ተፈሊልና ኣሎ ግዜ። እቲ ሊንክ ክንሰደልኩም ኢና። እቶም በታ ግዜ እቲኣ ትጥዕመና ሰባት እንዳተመዝገብና ክንዳሎ ኢና ማለት እዩ። There's a wedding next Saturday for Hiab and Saron, so all are invited. Please try to make it. And we have Sunnyside Camp, which is around August, and so please sign up if you're interested. እግዚኣብሔር ይመስገን። የሱስ ጎይታ እዩ። ኣብ ማእኸልና ድማ ፓስተር ዳዊት ኣሎ። እተን ሰለስተ መዓልቲ ከገልግለና ዝቐነየ ጽቡቕ ዝኾነ ናይ እግዚኣብሔር ቃል ክካፍለና ቀንዩ ማለት እዩ። እግዚኣብሔር ይመስገን። ቅድሚኡ ግን ዝኾነ ናይ ዕሽርን ሞባእን ኣሕዋት ከዝራልና እየን እሞ እቶም ካሽ ሒዝና ዝመጻና ጽቡቕ፣ ካሽ ሒዝና ዘይመጻና ግን ብድሕሪት ኣብ መወዳእታ ሞባእን ዕሽርን ክንከፍል ንኽእል ኢና ብካርድ ማለት እዩ። እግዚኣብሔር ይመስገን። ፓስተር ዳዊት ጽቡቕ ክሳዕ ደዝራ ቁሩብ ብዛዕባ ፓስተር ክንዛረብ ዶ? ዋላ ፍቑድ እዩ ፓስተር? እግዚኣብሔር ይመስገን። ፓስተር ብጣዕሚ ነፍቅረካ ኢና፣ ንፈትወካ ኢና። ግዜ ቁሩብ ኣይተመቻቸአትን እምበር ናይ ንውሕ ዝበለ ግዜ እያ ትውሰድ ነይራ ምስ ፓስተር ማለት እዩ። እግዚኣብሔር ይመስገን። ብጣዕሚ ደስ ዘብል ትምህርቲ፣ ብፍላይ ድማ ትማሊ ዝመሃሮ ብጣዕሚ ደስ ኢሉና ማለት እዩ። ዓንተ ወይ ናይ ንግሆ ማለት እዩ። I hope ሕጂ እውን ካበን ቁሩብ ትንክፍ ትንክፍ ኣቢሉ ማለት እዩ፣ እቶም ዘይመፁ ማለት እዩ። እግዚኣብሔር ይመስገን ክካፍለና እዩ ማለት እዩ። ምስ ተወድአ ፕሮግራም ክንላለዮ ዓንተ ወይ ሓቲትና ነይሩ እንዲ ኣብታ ማዕጾ ከይወፀ እንከሎ ክንላለዮ ንኽእል ኢና። እግዚኣብሔር ይመስገን ማለት እዩ። ፍቑድ እዩ ምጆ ፓስተር። እግዚኣብሔር ይመስገን። ዌልካም ፓስተር። እዚ መድረኽ ንፓስተር ክንገድፎ ኢና። ጎይታ ይባረክ። ኣታ ብሩኻት ከመይ ውዒልኩም? ከመይ ቀኒኹም? ሰላም እግዚኣብሔር ምስ ኩላትኩም ይኹን። ጽቡቕ ዕዮ ናይ መንእሰያት ኣለኩም። ኣምላኽ ስሙ ንዘለኣለም ዝተባረኸ ይኹን። ከምዚ እናበልኩም ድማ ከተብሉ ኣብ ገለ ገለ ቦታታት ክኸይድ ከለኹ ሓደ ግዜ ናይ መንእሰያት መደብ ኣሎ ገለ ምሸት ገለ ብሉኒ። ድሓር ኦ ያ ምሸት ከዓ ክንሰብኽ ኢና ገለ ብል። ድሓር ምስ መጻኹ ኩሎም ከክንዳይ ድኾኑ ገለ እዮም። ዋ ኣታ ይወጻኹም እንዲኹም ካብ መንእሰያት ስኹም ደኣ ገለ ብሎ። ናትኩም ምስ መጻኹ ግን ናይ ብሓቂ መንእሰያት ኢኹም ስኹም። ሕጂ እዚ ከዓ ብጣዕሚ ጽቡቕ። ሎማዓንቲ ሓንቲ መሰረታዊት ሓሳብ ክንርኢ ኢና። ነቶም እንግሊሽ ዝዛረቡ ሓደ ሓደ ግዜ እትው ኢለ ምእንቲ ትራክ ክገብሮም። So if English is your preferred language, I'm gonna jump in every single time to be able to give you, like, a little summary of what I'm saying. But the actual reading that we're gonna do today comes from 1 Samuel chapter 11 and chapter 12. So it's gonna go parallel between those chapters, and then in the middle of the time, I'll try to swing by and to be able to give a summary within it, right? But if you read it while I'm speaking, you'll be able to track through it. I'm gonna break it down in a way that you can be able to process it throughout the day today. But if you open up your Bible on your phone, you can open 2 Samuel chapter 11, and then also 2 Samuel chapter 12. It goes one by one. It's a critical story. It's a very weird story, but I hope you will find joy in it, but also you be blessed by it. Yeah. So, ናይ ሎማዓንቲ ትምህርትና ኣብ ካልኣይ ሳሙኤል ቀዳማይ 11 ምዕራፍን ፍቕዲ 12ን፣ ኣብ ምዕራፍ 12ን ዝተመርኮሰ እዩ። ኣብ ክልቲአን ምዕራፍ ዝተመርኮሰ እዩ። ሓንቲ ፍልይቲ ታሪኽ ኣላ ብዛዕባ ንመንእሰያት ከዓ ደቂ እስራኤል መንእሰያቶም ከዕብይዎም እንከለዉ ነዛ ታሪኽ እዚኣ ኣብ ሓደ ዕድመ ምስ በጽሑ ኮፍ ኣቢሎም ነብሲ ወከፍ መንእሰይ ይነግሮ። እዛ ታሪኽ እዚኣ ኣብ እስራኤላውያን ዓቢ ተራ እያ ተጻዊታ። ኣብ ነብሲ ወከፍ ክርስትያን ከዓ ዓቢ ተራ ትጻወት እያ፣ ብፍላይ ከዓ ኣብ መንእሰያት። ህይወትና ንመጻኢ ከመይ ጌርና ክንመርሕ ከም ዘለናን ብዛዕባ ኣብ ህይወትና ዘሎ ሽግርን ኣብ ህይወትና ዘሎ ጸጋን ኣለሊና ክንፈልጦ፣ ግናኸ ነቲ ኣባና ተቐሚጡ ዘሎ መንፈስ ነቲ ካባና ክመጽእ ዝኽእል ሓጢኣት ከዓ ከይንዝንግዖ ዘስተውዕለና ትምህርቲ እዩ። Right? So ንዑታ ዳራእና ብሓደ ኮይና ክንሪኦ ኢና። ስለዚ ነቲ ንባብ መጽሓፍ ቅዱስ ምእንቲ ክጥዕመና ብቀዳማይ ካልኣይ ሳሙኤል መበል 11 ምዕራፍ ክንጅምር ኢና። ስለዚ ኣብ ቴሌፎንኩም ወይ ኣብ መጽሓፍ ቅዱስኩም ድሕን ከፊትኩም ኣለኹም ኣብ ካልኣይ ሳሙኤል መበል 11 ምዕራፍ መጽሓፍ ቅዱስ ከነንብብ ኢና። So hey, I'll be reading chapter 11 of 2 Samuel. So feel free to follow me in English. ትግርኛ now. ነስተውዕል። ኮነ ድማ ንዓመትኡ በታ ነገስታት ንውግእ ዝወጹላ ግዜ ዳዊት ንዮኣብ ምስኡ ኸዓ ንገላውኡ ንብዘሎ እስራኤል ሰደደ። ንደቂ ዓሞን ኣጥፊኦም ድማ ንራባ ከበብዋ። ዳዊት ግን ኣብ ኢየሩሳሌም ተሪፉ ነበረ። ኮነ ኸዓ ኣጋ ምሸት ዳዊት ካብ ምድቃሱ ተንሲኡ ናብ ናሕሲ ቤት ንጉስ ክመላለስ ከሎ ሓንቲ ሰበይቲ ማይ ክትሕጸብ ከላ ኣብቲ ናሕሲ ኮይኑ ረኣያ። እታ ሰበይቲ ኸዓ ትርኢታ ብዙሕ ጽቡቕ ነበረት። ዳዊት ድማ ልኢኹ ብዛዕባ እታ ሰበይቲ ሓተተ። እዚኣስ ባትሴባ ጓል ኤልዒም ሰበይቲ ኡርያ ሔታዊ ዶ ኣይኮነትን በልዎ። ዳዊት ድማ ልኢኹ ብዛዕባ እታ ሰበይቲ ሓተተ። ዳራይታ ፍቕዲ 4። ዳዊት ድማ ልኡኻቱ ሰዲዱ ወሰዳ፣ ናብኡ ኸዓ ኣተወት። ጽጌኣ ተሓጺባ ነበረት እሞ ምስኣ ደቀሰ። ናብ ቤታ ድማ ተመልሰት። እታ ሰበይቲ ኸዓ ጠነሰት እሞ ናብ ዳዊት ልኢኻ ድማ ጠኒሰ እየ ኢላ ነጊራቶ። ሽዑ ዳዊት ንዮኣብ ንኡራዊ ሔታዊ ሰደደለ ኢሉ ለኣኸሉ። ዮኣብ ከኣ ንኡርያ ናብ ዳዊት ሰደዶ። ኡርያ ናብኡ ምስ መጸ ድማ ዳዊት ብዛዕባ ደሓን ዮኣብን ህዝብን እቲ ሰልፍን ሓተተ። ዳዊት ከኣ ንኡርያ ናብ ቤትካ ውረድ፣ ዳዊት ከኣ ንኡርያ፣ "ናብ ቤትካ ውረድ፣ ኣእጋርካ እውን ተሓጸብ" በሎ። ኡርያ ድማ ካብ ቤት ንጉስ ወጸ፣ ካብ ብልዒ ንጉስ ከኣ ደድሕሪኡ ሰዓበ። So, for those of you who are tracking in English, I'm sure you're reading it, you're following it. I know it's a very complex story, but you've seen that the king did not travel over war, and he oversee from his balcony, and he saw what he shouldn't see, and he did what he shouldn't do. And I'm gonna break it down a little bit later. ኣስተውዕሉ ኣሕዋተይ። ሓደ ካብቲ መሰረታዊ ነገር ብለና ዘሎ፣ ዳዊት በታ ነገስታት ንውግእ ዝወፁላ ግዜ ንሱ ናብ ምንታይ ኣይከደን? ናብ ውግእ ኣይከደን። ካብ ውግእ ተሪፉ ንኡርያ፣ ኡርያ ካብቶም ወታደራቱ እዩ ነይሩ፣ ግና ንሓደ ካብቶም ሰራዊት ናይ ዳዊት ብመራሕቲ በቶም ጀነራላት ገይሩ ናብቲ ውግእ ሰዲድዎም። ናብቲ ውግእ ምስ ሰደዶም፣ በታ ነገስታት ንውግእ ክወፁላ ዝግባእ ዳዊት ናብ ውግእ ስለ ዘይወፀ እንታይ ነይርዎ? ዋላ ሓደ ካልእ ስራሕ የብሉን። መብዛሕትኦም ነገስታት ናይቲ ዘበን እቲ ተቐዳማይ ስርሖም ተዋጊኦም ንሃገር ክሕልዉ እዮም። ስለዚ ካብቲ መሰረታዊ ስርሑ ስለ ዝዘበለ፣ ወላ ሓንቲ ነገር ከዓ ስለ ዘይነበሮ፣ ኣብቲ ናይቲ ቤቱ ቦታ ኮይኑ ክዛወር ጀሚሩ። ኣብኡ ኮፍ ኢሉ እናተዛወረ እንከሎ፣ ካብ ርሑቕ ንባትሴባ ርእይዋ። ኣብ ደገ ኮይና ነፍሳ ትሕጸብ ከም ዝነበረት ይርእይዋ። ደሓር ልኡኽ ሰዲዱ፣ "መን እያ እዚኣ?" ኢልዎ። እቲ ልኡኽ ቀዳማይ ዎርኒንግ ሂብዎ ንዳዊት፣ "እዚኣ ባትሴባ እያ፣ ሰብኣያ ኡርያ እዩ፣ ሓደ ካብቶም ባሮትካን ወታደራት ናይ እስራኤልን እዩ፣ ኣብ ውግእ ኣሎ። ከምዚ ነቲ ንጉስ ሕቶ ክትሓትት ኣይትኽእልን ኢኻ፣ ክትብሎ ኣይትኽእልን ኢኻ። ግን ኢንዳይሬክትሊ ነቲ ንጉስ ቀዳማይ ዎርኒንግ ሂብዎ። እቲ ንጉስ ነቲ ዎርኒንግ ሪጀክት ገይርዎ። ሎማዓንቲ እንታይ ኢና ክንርኢ መስለኩም? እዛ ታሪክ እዚኣ ብዛዕባ ኣብ ክልተ ሰባት ዘጋጠመ ናይ ምንዝር ታሪክ ኣይኮነትን። እዚ ታሪክ እዚ ናይ ምንታይ መስለኩም? ሰባት ኣብቲ ውሽጥና ዘሎ ሓጢኣታዊ ባህሪ ኣስተውዒልና፣ ብፍላይ ከዓ መንእሰያት ብጥንቁቕ ህይወት ክንመላለስ ከም ዘለና ዝፅውዕ እዩ። ሕጂ ምስ ለኣኸ ነታ ሰበይቲ ብሓይሊ ኣምፂዋ። ንጉስ ስለ ዝኾነ ሰበይቲ ይኹን ሰብኣይ ወላ ሓደ ዓይነት መልሲ ክህብ ኣይክእልን እዩ። ነቲ ንጉስ ግድን ነቲ መልሱ ክፅበይዎ ኣለዎም። Okay, let me summarize this. The kings were supposed to go to war. Upon their departure to war, the king did not go to war. He sent his generals to the army, and then they all went, they traveled, right? The king was by himself. He was in a balcony hanging out. He saw from afar. He saw a woman. He brought her. The man he was bringing her, he gave him a warning. She's married. She belongs to one of your soldiers, one of your armies. She should not be doing this. He didn't say it verbally, but indirectly, he gave a warning that was not something that he should have done. The king actually rejected the warning. He brought her to the close that he should not be doing. The king was using his power to overdo a man and his wife. And there is warnings that always come when we are tempted to sin, but our tendency is to reject them. This is important to all our young people as we grow older and follow the Lord's will, for it is critical for us to always listen to the warning and do not underestimate the power of sin that could overdo us. So, ደሓር ቀጺሉ ነታ ምስ ኣምጽኣ፣ እታ ሰበይቲ ኸኣ ምስ ጠነሰት ናብ ዳዊት ልኢኻ፣ "እንታይ ኮይነ ኣለኹ?" ኢላቶ። "ነፍሰ ጾር እየ ዘለኹ" ኢላቶ። ሽዑ እቲ ንጉስ ነቲ ሓጢኣት ኣክንዲ ብንስሓ ዝኸድኖ፣ ነቲ ሓጢኣት ብኻልእ ሓጢኣት ክኸድኖ ተዳልዩ። So think about this. The woman came and then she said, "I'm pregnant." And then instead of repenting, the king was gonna overdo his sin through another sin. እቲ ንጉስ እንታይ ገይሩ? ናብቲ ሓለቓ ሰራዊት ናቱ፣ ነቲ ወዲ ጽሩያ ዝበሃል ሓለቓ ሰራዊት ናይ እስራኤል፣ ናብኡ መልእኽቲ ሰዲዱ፣ ንኡርያ ብህጹጽ ናብኻ ይስደዶ ኢልዎ። ኡርያ ናብኡ ምስ መጸ፣ ንኡርያ፣ "ከመይ ኣሎ ሰራዊት? ከመይ ኣሎ እቲ ውግእ? ከመይ ኣሎ እቲ ኩነታት? ጎይታይ፣ ባሮትካ ይቃለሱ ኣለዉ፣ ነታ ምድሪ ኸኣ ይሕልዉ ኣለዉ።" ኩሉ መልእኽቲ ምስ ሃቦ፣ "በቃ ንስኻ እሙን ወታደር ስለ ዝኾንካ፣ ኪድ ናብ ሰበይትኻ ኸኣ ደቅስ" ኢልዎ። ስለምንታይ ኢኹም ኢልዎ? ድሕሪ ንሱ ምስ ሰበይቱ ኸይዱ ደቂሱ፣ እቲ ጥንሲ ካብ ሰብኣያ እዩ ክመስሎ። Right? So what he did was he dispatched him. He said, "Hey, how's the military doing? How's the army doing? How's everything going?" He's like, "I'm fine, I'm fine." He's like, "Why don't you go back and then stay with your wife tonight, right?" Because he was gonna send a discourse to the whole entire mystery. Because she's pregnant now, all of a sudden he wanna send somebody to be able to be with his wife, even though it's not her child, he was gonna believe that was her child. The king is making another sin. That's our tendency, by the way. So the message of today is don't underestimate our capability to sin. So don't ever underestimate that Satan cannot trap you. Don't ever underestimate that you and I are capable of sinning. That's why, as people of God, we must always follow the roads of the Lord. ኣብ ውሽጥና ዘሎ ናይ ሓጢኣት ባህሪ ኣጸቢቕና ክነስተውዕለሉ ኣለና። ኣብ ውሽጥና ትዕቢት ሒዝና፣ ኣነ ብሓጢኣት ክወድቕ ዘይክእል ሰብ እየ እንተኢልና፣ ነቲ ዕቡይ ሓጢኣት እዩ ዘውድቖ። ክርስትያን በዚ እዩ ናብ መስቀል እናጠመተ ብትሕትና ክመላለስ፣ ብሕብረት እግዚኣብሔር ክመላለስ፣ ጸኒዑ ክነብር፣ ምስ ቅዱሳን ክመላለስ፣ ካብቲ ኣባሲ ባህርና ምእንቲ ንኣምላኽ ሽሙ ከይነኽፍኦ፣ ኣባና ካብ መርገም ከይነምጽእ፣ ነቲ ሓጢኣታዊ ባህርና እንተጋጢሙ ክንሳሓሉ፣ ከየጋጥም ግን ክንሕልዎ። ኣነ ጻድቕ እየ ድብል ዓሽነት ከይሕዘና እሞ ሰይጣን ትራፕ ገይሩ ከይቀትለና ጥንቁቓት ክርስትያናት ክንከውን እዩ ጎይታ ዝጽውዓና። So ሓደ ነገር ግና ከነስተውዕል፣ መብዛሕትኡ ከተንብቦ ከለኻ ነቲ ጽሑፍ፣ እታ ሰበይቲ ከ እንታይ ኮይና ኣብ ደገ ነብሳ ትሕጸብ ነይራ፣ ውሽጢ ኮይና ዘይትሕጸብ ትብል ምስ? Have you thought about that? Every time you read the scripture, you'd be like, "What the heck was the woman? Why was she taking a shower outside? She could have been inside." ምልስ ኢልና እንተሰሚዕና ግና ነቲ እንተስተውዒልና ነቲ ቃል እንታይ ይብለና ኣሎ መሰኩም? ደቂ እስራኤል ኣብ ዓመት ሓንሳብ ተን ደቂ ኣንስትዮ ናይ ቅድስና ምሕጻብ ድበሃል ኣሎ ድገብሮ። እቲ ናይ ቅድስና ጽሬት ምሕጻብ ኣብ ዘሌዋውያን መበል 25 ምዕራፍ ተጸዊዑ ዘሎ ትእዛዝ እዩ። ነቲ ትእዛዝ ደቂ ኣንስትዮ ኣብ ደገ ኸይደን እቲ ማይ ኣብ ደገ ዝሕጸባሉ ምኽንያት ካብ ፈልፋሊ እምበር ካብ ተራ ማይ ኣይኮናን ድሕጸባ። ፈልፋሊ ማይ ናይ ጽሬት ምልክት እዩ። Right? So the reason why the women was taking a bath outside was it's a command in Leviticus chapter 25. It was a command by God to the people of Israel, especially for women to go once a year to wash themselves from a spring of water, not a regular water. And the spring of water was a message that they have been cleansed by the power of God, who is a living water itself. And the reason why the women did that was because she thought all men were in war. She did not know the king was home. ከምኡ ዝገበረት ምኽንያት ወታደራት ኩሎም ኣብ ደገ እዮም ዘለዉ። ስለዚ እታ ጓል ወላ ሓንቲ ዓይነት ገበን የብላ። The woman did nothing. That was not her fault. She had not known that the king was in the balcony. She was not seducing the king. She was being devoted to God. So እታ ጓልሲ ከተስሕቶ ኢላ ኣይኮነትን ነቲ ንጉስ ከምኡ ጌራ። እሳስ ንኣምላኽ እያ እምንቲ ኮይና ትሰርሕ ነይራ። So ናብታ ሳልሰይቲ ኡርያ እንታይ ገይሩ መስለኩም? ናብ ቤትካ ኸድካ ደቅስ ምስ በሎ ኣይፋለይን። ባሮት ጎይታይ ኣብ ውግእ ደቂሶም ኣብ በረኻ ከለውስ ከመይ ኢለ ኣነ ምስ ሰበይተይ ከይደ ድቅስ? ኣብ ኣፍ ደገ ቤትካ ክሓድር እየ ክሳብ ጽባሕ ትሰደኒ ናብ ቦታ ኢልዎ። ኣብይዎ ምኻድ ናብቲ ገዛ። So what Uriah said was, the soldier, he says, "I can't go home. It's not fair for me to go home when the rest of the army is laying down in the floor." So he said, "I'm gonna sleep in the floor of my king's palace instead of going to my own home." Right? ንዳዊት ፓኒክ ፈጢሩሉ እዚ። መሊሱ ናቱ ንሓጢኣት ብሓጢኣት ክትሽፍኖ ተኾንካ ኣይውዳእን እዩ። እቲ ሓጢኣት መሊሱ እዩ ዝኸርር፣ መሊሱ እዩ ዝኸብድ። ጠጠው ምባል እዩ ዳኣብየካ። ዳዊት ካብ ጭንቁ ዝተላዕለ ንጽባሒቱ ጸዊዑ እንታይ ኣስትይዎ? ወይኒ ኣስትይዎ። ሕጂ ርኣያ፣ ሳልሳይ ሓጢኣት። ቀዳማይ ሓጢኣት ምንዝር፣ ደይ ሰበይቱ ብሓይሊ ወሲዱ። ካልኣይ ሓጢኣት ነቲ ወታደር ጸዊዕዎ፣ እንደገና ምስኣ ደቅስ ኢልዎ። እሱ ምስ ፈሸለ ሳልሳይ ግዜ ምጽኡ ወይኒ ኣስትዩ ኣስኪርዎ። ካብ ድገርመኩም እቲ ወታደር ግን እሙን እዩ። ወላ ከሎ ምኻድ ኣብዩ። So the soldier, so faithful soldier, fed him wine. He made him drunk. The guy was drunk. He said, "Go home." He would refuse. In his drunkenness, he was still faithful somehow. Wild, huh? ደሓር ምስ ሰደዶ፣ ምስ ኣበየ፣ ሳልሳይ ግዜ ኸዓ ምስ ኮነ፣ ራብዓይ ሓጢኣት ዳዊት ገይሩ። ምስ ተዳለወ፣ ምስ ደቀሰ፣ ምስ ኣዕረፈ፣ ደብዳቤ ጽሒፉ፣ ነታ ደብዳቤ ሓቲሙ፣ እዚ ብቐጥታ ናበይ ውሰዶ? ናብቲ ሓለቓ ሰራዊት ውሰዶ። ናብኡ ወሲድካ እቲ ደብዳቤ ሃቦ ኢልዎ። እቲ ደብዳቤ እንታይ ጽሑፍ ነይርዎ? ንኡርያ ኣብ ማእከል ውግእ እእትዎ፣ እቲ ደጥቅዕ ሰራዊት ምስ መጸ፣ ነቲ ተረፈ ሰራዊት ኩሉ ኣዝልቕ በሎ፣ ኡርያ ኣብቲ ቅድሚት በይኑ ይትረፍ ኢልዎ። So the fourth sin was, he sent a letter, it was sealed by the king's term, so he wasn't able to open it and be able to see it. The letter was sent to the king, I mean, to the head of the army, and the head of the army was commanded to put Uriah at the top beginning of the army's war, and then he was actually instructed to withdraw, right? They said, "Drop him in the floor, get out, back out, let him deal with the rest of the soldiers." ራብዓይ ሓጢኣት። ሕጂ ረኣይዎ፣ እቲ ሓጢኣት ብምንታይ ጀሚሩ? ስእልካ ኣብ ላዕሊ ኾንካ ከምዚ ብምጥማት ጀሚሩ ሲ ደም ናብ ምፍሳስ በፂሑ። Right? The sin started by a dude standing in a balcony. Now all of a sudden, the blood of somebody is about to be shed. Drastic, right? That's the design of Satan. ናይ ሰይጣን ስራሕ ኩሉ ግዜ ብቐሊል ጀሚሩ ናብ ደም ምፍሳስ እዩ ድኸይድ። ብሓደ ጀሚሩ ናብ ምጥፋእ እዩ ድኸይድ። ብሓደ ጀሚሩ ናብ ፍትሕ ይወስድ። ብሓደ ጀሚሩ ናብ ምፍልላይ፣ ናብ ቃልሲ፣ ናብ ባእሲ፣ ናብ ጽልኢ፣ ናብ ሕርቃን፣ ናብ ጭንቂ፣ ናብ ጸልማት። ብቐሊል እዩ ድጅምር፣ ግን ሽፍት ትገብር። ድሓር እዚ ነገር ምስ ሰደደ፣ of course፣ ንኡርያ እቲ ሓለቓ ሰራዊት ናይ ንጉስ ትእዛዝ ክሰምዕ ኣለዎ። ነቲ ደብዳቤ ምስ ኣንበቦ፣ መብዛሕትኡ ግዜ ኣብ ናይ ቀዳማይ ክፍለ ዘበን ውግእ ሓደ ከምዚ ትሪያንግል እዩ ዝፈጥር ነይሩ እቲ ወታደር። ከምዚ ይብል ምሽ፣ ኣብ ማእከል ኮይኑ ዝዋጋእ ኣሎ፣ ንኹሉ ስክሪን ድሕዝ። እቲ ኣብ ማእከል ኮይኑ ዝዋጋእ ርእሲ ናይቲ ውግእ እዩ ዝበሃል። By the way፣ ኣብ መጽሓፍ ቅዱስ ክጠቅስ ከሎ ርእሲ ማሕበሩ መን እዩ? ክርስቶስ እዩ ክብለና ከሎ፣ እቲ ቃል ተጠቂሙሉ ዘሎ ኣብ ሂብሩ እንታይ ደነጽር መስለኩም? ክርስቶስ እዩ ነቲ ናትና ውግእ ድመርሖ። ርእሲ ናይ ማሕበሩ ክርስቶስ እዩ። ንሱ እዩ ድሞተላ፣ ንሱ እዩ ዝቕተለላ፣ ንሱ እዩ ድሕልዋ። ሕጂ እቲ ኣብቲ ቅድሚት ክኸውን ድግብኦ ወይ እቲ ንጉስ ወይ እቲ ሓለቓ ሰራዊት እዩ። ንመን ቀይሮሞ? ንኡርያ ኣብ ማእከል እትዮሞ። ውግእ ጅምር ምስ በለ ነቲ ሰራዊት ደሓር ኢልዎ። ኩሉ ሰራዊት ሰይፉ ስሒቡ። ኡርያ በይኑ ነቶም ጸላእቲ ክቃለሶም ጀሚሩ። Eventually ኡርያ ሞይቱ። So what happened was it took place. Whatever was commanded happened, and Uriah cannot face the rest of the army on his own, so he died. So እቲ ሓለቓ ሰራዊት ወዲ ጹርያ፣ ዮኣብ ወዲ ጹርያ፣ ሓለቓ ሰራዊት ናይ ዳዊት ዝነበረ ካብ መጀመርያ እዩ። ሰለስተ እዮም፣ by the way፣ እቶም ሓለቓ ሰራዊት ናይ ዳዊት ደቂ ጹርያ እዮም ዝበሃሉ። ሰለስተ እዮም ኣሕዋት እዮም። እቲ ዮኣብ ደብዳቤ ሰዲዱ ናብ ንጉስ፣ "ጎይታይ፣ ውግእ ተዋጊእና፣ ብዙሕ ሰብ ሞይቱ፣ ባርያኻ ኡርያ ኸኣ ኣብ ውግእ ተቐቲሉ" ኢሉ ደብዳቤ ሰዲዱሉ። እቲ ንጉስ እንታይ ኢሉ መሊሱ መስለኩም? እታ መልሲ ከንብባ ኢና ድሓር። ከምዚ፣ "ኤበ፣ እንታይ ይገበር እሞ? ደይመውት ሰብ የለን" ገለ ዓይነት ገይሩ መሊሱሉ። እንታይ ኢሉ መሰካ? "ሰይፊ ይመጽእ፣ ሰብ ከኣ ይቐትሎ፣ ህይወት ናይ ውግእ ንሱ እዩ።" ወላ ኢሞሽኑ ሲ፣ ኢማጂን፣ እቲ ሓጢኣት ከመይ ይገብረና መስለኩም? ነቲ ሰብኣውነትና ከይተረፈ የጥፍኦ፣ ዘይሓለይቲ ይገብረና። That's the nature of sin. It devours. So by the way, so the king received a letter that informed him that the guy who sent the war, he died, right? When they brought the message to the king, the king was like, "What? What are you gonna do? There's a sword and somebody gotta die." The dude has no emotional feeling whatsoever for his best friend, one of his soldiers. His emotional state was completely compromised. He could care less if somebody dies. ሕጂ እቲ ናይ ሓጢኣት ባህሪ ሲኮንስ ኣለዎ። ይቐጽል ምሽ? ሽዑ ነቲ ኣብ ውሽጥና ዘሎ ሕልናዊ ባህሪ ከይተረፈ የጥፍኦ። ሓደ ሓደ ግዜ ሕጂ ነዚ ታሪኽ እዚ ከነንብቦ ከለና ዝተፈላለየ ስምዒት ይስምዓና። ዳዊት ሲ ኸመይ ድኡ ድበልዎ ጨካን እዩ ነይሩ ገለ መጸካ ምሽ ኣብ ርእስኻ ይገርመካ። ብገለ ኣታ እንታይ ዓይነት እዩ? ኣብዚ ሕጂ ዘለናዮ ዘበን ኣብ ኤውሮጳስ ሓደ ወድስ ንሰበይቱስ ቀቲልዋ ገለ ንሰምዕ ምሽ? ዋይ ከመይ ድበልዎ ጨካን እዩ ነይሩ ገለ ንብል። መብዛሕትኡ ነዚ ነገር እዚ ከነንብብ እንከለና እንታይ ዓይነት ርእይቶ እዩ ዘለና መስለኩም? እቶም ጨካናት እዮም ከምኡ ዝገብሩ እምበር ኣነ ኣስተውዕሉ ግን ኣሕዋተይ። By the way፣ ጥውይ ጥውይ ኢልና እባ ነቲ ኣብ ጎንና ዘሎ ኣስተውዕል፣ ኣስተውዕል እባ ንበሃል። ነቲ ኣብ ጎንና ዘሎ ኣስተውዕል። ክርስትያናት ኮይና ቀሊል እዩ መብዛሕትኡ ግዜ ንሓጢኣት ዝገብሩ ሰባት ኢዶም ከነዋጣውጠሎም፣ ኢድና ከነዋጣውጠሎም። በዓል እዚኣቶም ዓዋሉ፣ በዓል እዚኣቶም ጨካናት፣ እዚኣቶም ገለ ንነብስና ሽዑ ቀስ ኢልና እንታይ ንገብራ መስለኩም? ከም መልኣኽቲ በቃ ማዕረ ገብርኤልን ሚካኤልን ኣብኡ ንሰርዓ እቲ ናትና ህይወትና ሽዑ። Here's the message I want you to take from this story. It's easy to judge David. It's easy to say, "He's evil. I would never do anything like that," right? But be careful. We are as capable as David to sin as much. Every time you judge somebody, you develop a self-righteousness within you that makes you feel that you are righteous than that person. መብዛሕትኡ ግዜ ክንነቅፍ እንከለና ኣብኡ ኢና ክንጥንቀቕ ዘለና። ምክንያቱ ኣብ ውሽጥና ከይተረዳእና ነፍሰ ጽድቂ ነልዕል። ድሓር ኣነ ደኣ ኣማን እንድየ፣ ከምዚታት እኮ የብለይን ዓይነት ንርእየና። ሎሚ እንታይ ድብለኩም ዘለኹ መሰኩም ኣሕዋተይ? መንእሰያት እንዲኹም፣ ንዓበኹም ህይወት ሰባት ከኣ እናረባሕኩም፣ ህይወትኩም ከኣ እናለወጥኩም ክትከዱ ከለኹም፣ እቲ ቀዳማይ ፍልጠትኩም ክኸውን ዘለዎ፣ ኣነ ሓጥኤ፣ ካብ ቃሉን ካብ ክርስቶስን ወጻኢ ኸ ዝጠቅም ነገር ኣብ ውሽጠይ የለን። የሱስ ይረብሓይ ኢልኩም ክትነብሩ ሎማዓንቲ ክትጅምሩ ኣለኩም። ብኡ እንተ ደይ ጀሚርና፣ ነፍስና ኩሉ ግዜ ኣብ ሓደ ትዕቢት ዘለዎ ክርስትና እያ ትመላለስ። ትምክሕትና ኸ ኣብ ጽድቅና እምበር ኣብ ጽድቂ ክርስቶስ ኣይከውንን እዩ። ኦኬ፣ ብሬክ ወሲድና፣ እታ ስቶሪ ምሽ ሒዝና ኣለና። All right, everybody is following me. Am I going too fast or we good? We good? You tracking? Okay, cool. I see you tracking. You drinking your water? I see you, boy. ደሓር ኣብ መበል 12 ምዕራፍ ናታን ዝበሃል ነቢ ብእግዚኣብሔር ናብ ዳዊት ተሰዲዱ። By the way፣ ኣብዚኣ ስቶሪ እዚኣ እንታይ ኣሎ መሰለኩም? ኣብዛ ታሪክ እዚኣ እንታይ ኣሎ መሰለኩም? ኣብቲ ውሽጢ ታሪክ ሲ እቲ ጸሓፊ ካልእ ታሪክ እዩ ነጊርና። By the way፣ ከምኡ ዓይነት ኣጸሓሕፋ ኣብ ታሪክ ናይ መጽሓፍ ቅዱስ የለን። ኣብ ሂስትሪ ኸ ከምኡ ዓይነት ኣጸሓሕፋ ዝጽሕፉ መን እዮም መስለኩም? ዊልያም ሼክስፒር እዩ። ናይ ዊልያም ሼክስፒር ኣጸሓሕፋ ካብ ሳሙኤል መበል 11፣ 12 ዝተወስደ ኣጸሓሕፋ ኣለዎ። ኣክቹዋሊ ኣብቲ ናቱ ባዮግራፊ ከምኡ ኢሉ ጽሒፍዎ እዩ። ኣብ ውሽጢ ታሪክ፣ ታሪክ ምንጋር ሓደ ምስጢራዊ ዓይነት ኣጸሓሕፋ እዩ። So one of the most powerful thing in 2 Samuel chapter 11 verse 12 is you're gonna see the prophet was sent by God to actually prophesy to David on a particular cause that he did. But the prophet told a story within the story. That's how William Shakespeare, the British writer, always authorizes his story. Every time you see his story, you're probably gonna read it when you get to high school, like Macbeth and Romeo and Juliet. Within the story, there is another story that captivates the audience and elevates them to another dimension of thinking. It's fascinating. ድሓር እቲ ነቢ ተሰዲዱ መጺኡ፣ ናብ ዳዊት ምስ መጸ፣ "ጎይታይ" ኢልዎ፣ ከነንብባ ኢና ብሓደ። So, all of you who are reading in English, you can flip to 2 Samuel chapter 12. ኩላትና ናብ ምዕራፍ 12 ንኺድ፣ ብሓደ ኮይና ክነንብቦ ኢና። ኣስተውዕሉ፣ ብሓደ ኮይና ነንብቦ። እግዚኣብሔር ድማ ንናታን ናብ ዳዊት ለኣኾ። ንሱ ኸዓ ናብኡ ኣትዩ በሎ፣ "ኣብ ሓንቲ ከተማ ክልተ ሰብኣይ ነበሩ። እቲ ሓደ ሃብታም፣ እቲ ሓደ ድማ ድኻ። እቲ ሃብታም ኣዝየን ብዙሓት ኣባጊዕን ኣሓን ነበረኦ። እቲ ድኻ ግን ብጀካ ዝዓደጋ ሓንቲ ንእሽቶ ሽበን ገለ እኳ ኣይነበሮን። ንሱ ኣዕበያ፣ ምስኡ ምስ ደቁን ድማ ብሓደ ዓበየት። ካብ ቁራሱ ትበልዕ፣ ካብ ዋንጭኡ ትሰቲ፣ ኣብ ሕቑፉ ድማ ትድቅስ። ንዕኡ ከም ጓሉ ነበረት። እቲ ሃብታም ሰብኣይ በዓል መገዲ ምስ መጾ ኸዓ፣ ነቲ ዝመጾ በዓል መገዲ ካብተን ኣባጊዑ ካብተን ኣሕኡን ወሲዱ ከየዳልወሉስ በቐቐን። ነቲ ሽበን እቲ ድኻ ወሲዱ ግን ነቲ ዝኣተዎ ሰብኣይ ኣዳለወሉ።" ኣስተውዕሉ። መጺኡ እቲ ነቢ ካልእ ወላ ሓንቲ ዘረባ ኣይተዛረበን። ሓንቲ ታሪክ ክነግረካ። ኣብ ሓደ ከተማ ሓደ ድኻ ነይሩ፣ በጊዕ ነይራቶ፣ ሓቂፉ ይዕብይዋ፣ ጸብኡ ስትይዋ፣ ሓቂፉ ደቂስዋ። ሓደ ሃብታም ከ ኩሉ ነገር ነይርዎ፣ ደለዎ ኩሉ ነይርዎ። እቲ ሃብታም ጋሻ ምስ መጾስ ናይቲ ድኻ በጊዕ ወሲዱ ንዓ ቀቲሉ ኣብሊዕዎ። The story within the story, as you read it, right? It was incredibly fascinating story. In a town, there was a poor guy, rich guy. The poor dude had a little lamb. He raised it with him. He raised it. He fed her the same milk. She slept in the same room with him. But the rich had plenty of things on him. But when a guest came to the rich man, the rich man went to the poor. He took his lamb, murdered her, and fed his guest. And the king was furious. ንጉስ እንታይ ይብለና መጽሓፍ ኣብ ትግርኛ ወሰኩም? ተናዲዱ እዩ ይብለና። ካብ መንበሩ ተሲኡ ክዳኑ ክሳብ ድቐድድ ኮይኑ እቲ ንጉስ። The king was so furious by such an injustice that the man was doing. He said, "Find the rich man, bring him in my face. I will punish him right now." ኣምጽዎ። እዚ ሰብ እዚ ኢልዎ፣ ጉድጓድ ይኩዓት፣ ብሸውዓተ ፍራስ ክርገጽ ኣለዎ ኢልዎ። Literally, that's what he said. ሽዑ እቲ ነቢ ፍሊፕ ገይርዎ፣ "ጎይታይ፣ ንስኻ ኢኻ እዚ" ኢልዎ። ስለምንታይ ከምኡ ገይሩ እቲ ነቢ? መጺሲ ከምዚ ጌርካ ሰሚዐ እንታይ ዳ እዩ ገለ ኣይበሎን። It's a powerful wisdom። ብጣዕሚ ጥበብ ስለ ዝነበሮ እቲ ንጉስ ተዳልዩ ይመጽእ እቲ ነቢ። ምኽንያቱ ንጉስ ስለ ዝኾነ ኩሉ ግዜ እታ ታሪኽ ድሕር ትኽ ኢልካ ሃሪምካዮ ኩሉ ግዜ ሓጢኣትና ኣጋጢሙኩም ፈልጥ? ሰብ መጺኡ ንሓጢኣትካ ጣዕ ተቢልካ ኣነ ገለ ትብል ኢኻ እኮ። ግን ሳ ክትሻፋፍኖ ገለ ምሽ? ወይ ከዓ ነቲ ሰብ ሓጢኣትካ ዝነገረካ ጽውጉ ክትብለሉ ትጅምር። እንታ ኾንካ ኢኻ ገለ ዓይነት ክትብል ትጅምር። ምክንያቱ እቲ ናትና ሓጢኣትና ክንሰምዖ ስለ ዘይንኽእል። ሓጢኣት ካልኦት ክንሰምዖ ቀሊል እዩ። ክስቶ ከምዚ ገይሩ፣ ክስቶ ከምዚ ገይሩ፣ 2 ሰዓት ክንሰምዖ ንኽእል ኢና። እረ ድሓር ከገላበልና። እታ ቴሌፎን ዋላ ተተቋሪፃ ቀልጢፍና ቻርጀር ገለ ነእትዎ ምሽ? ናይቲ ሰብ ሕክያ ክንሰምዕ። እንታይ ደኣ ነይሩ ገለ መታት ትብል? እንታይ ደኣ ቀልጢፉ ተወዲኣ? ናይ ካልእ ክንደይ ሰብ እኮ ምልዓል ኣቢኹም ኣለኹም። ብዛዕባና እንተኾይኑ ግን ከቢድ እዩ። ንሓጢኣትና ዘርእየና ከመይ ሰናይ ነገር መስለኩም ኣሕዋተይ? ሓጢኣትና ደርእየና እንተተረኺቡ ካብ ኣበሳ እኳ ኢና ንሕሎ። ካብ ኣበሳ ኢና ንሕሎ። ሽዑ ናብ ዳዊት እዛ መልእኽቲ ምስ መጸት እቲ ንጉስ እንታይ ገይሩ? ተንበርኪኹ ኣብ ቅድሚ እግዚኣብሔር ኣብ ቅድሚ ህዝቡን በደል በዲለ እየ። ስለዚ እቲ ጉድጓድ እንታይ ይኹን? ይኩዓት፣ ኣፍራስ ከዓ ይዳለዉ፣ መጺኦም ከዓ ይርገጹኒ። ኢማጂን እቶም ሓለቓ ሰራዊት ናይ ዳዊት ብምልኦም እዮም ነጢሮም መጺኦም። ጎይታይ ስኻ ኮኸብ እስራኤል ኢኻ። ሓደ ነገር ክነግረኩም፣ ኣብ መጽሓፍ ቅዱስ ኣብ ዝኾነ ዓይነት ታሪኽ፣ ከምዚ ዓይነት ታሪኽ ኣይንረክብን ኢና። ካልኣይ ኣብ ድኾነ ዓይነት ሂስቶሪካል ሊትሬቸር ናይ ድኾነ ዓይነት እምነት ኣብ ቡድሂዝም ኣብ ምስልምና እቲ ቀንዲ ኣምላኽ ዘዳለዎ ንጉስ ሓጢኣቱ ኣይነግርን እዩ። ኣብ ድኾነ ዓይነት ጽሑፍ ኣብ መጽሓፍ ቅዱስ ጥራይ ከምዚ ዓይነት ኣጸሓሕፋ ዘሎ። Only in the biblical literature that we find the star that God brought up, a champion that God raised, was written as a person of sin as well. Only the Bible would actually identify the nature that is within even those who are to be the righteousness of God. ስለዚ መጽሓፍ ቅዱስ እንታይ ዓይነት ኣሎ? እቲ ሓጢኣትን ኣበሳን ናይ ሰብ ምእንቲ ከይተረዳእና ከይንሓልፍ ኣስሚሩ እዩ ጠቒስዎ። ስለዚ መሰረታውያን ሓሳባት ጌርና እታ ታሪኽ ሎማዓንቲ ክንውድኣ። ቀዳማይ ክነስተውዕሎ ዘለና ኣብዚ ታሪኽ ኣሕዋተይ እናወዳእና ስለ ንኸይድ ዘለና ሜቢ ነቲ ነጥበይ ንላዕሊ ክወስዶ። ሰለስተ ነጥቢ ኢና ክንርኢ ነዚ ክንዛዝሞ ምእንቲ። ቀዳመይቲ ሓይሊ ሓጢኣት። As I'm summarizing this so that you can actually grasp the whole story. Number one, write it down, put it in your head. Don't ever underestimate the power of sin. And don't ever be too righteous to think that you cannot sin that much. So guard your heart with all that you have. For sin is always rotating around us. ንሓጢኣት ብትዕቢት ከይንሕዞ ብትሕትና ዝመላለስ ክርስትያን ኩሉ ግዜ ኸ ሓጢኣት ሓያል ከም ዝኾነ ደስተውዕል ካብ ኣበሳ ኩሉ ግዜ እዩ ዝቁጠብ። ብፍላይ ከዓ ከም መንእሰይ ህይወትና ከመይ ጌርና ኢና ንመርሓ? እቲ ጎበዝ ብምንታይ እዩ መገዱ ደፅሪ? ከም ቃልካ ብምምላስ እዩ ድብል። ካብ ቃሉ ወፃኢ ክንመላለስ ክንጅምር እንከለና ንኣበሳ ኣዚና ቁሉዓት ኢና። ካልኣይ ዳዊት ካብ ብራንዳ ኮይኑ እዩ ነቲ ሓጢኣት ርእይዎ። ሎሚ ብቴሌፎንና ኢና ንሓጢኣት ንሪኦ። ሎሚ ኣብ ኣናብባና ኢና ሓጢኣት ንሪኦ። See, when David was sinning, he was watching from a balcony, but now we sin watching virtually. Things in our phone and things that we watch has a tendency to devour us to a place where we don't want to be. ሎማዓንቲ ኣሕዋተይ፣ እዚ ዕዮ ናይ መንእሰያት ምእንቲ ክዓቢ፣ መንግስቲ ኣምላኽ ከዓ ምእንቲ ክትከብር፣ ንስኻትኩም ከዓ ምእንቲ ኣብ ዒንቲ እግዚኣብሔር ክቡራትን ብሉጻትን ኮንኩም ንኹሉ እዋን ክትነብሩ፣ ካብ ሓጢኣት ኣዝኹም ተቆጠቡ። ሓይሊ ሓጢኣት ግን ኣይትረስዕዎ። ከቢድ ከም ዝኾነ ፈሊጥኩም ነብሳትኩም ኩሉ ግዜ ኣብ ትሕቲ ቃሉን ኣብ ትሕቲ ህዝቡን ኣግዝእዎ። ብመጠን ነብስኹም ኣብ ትሕቲ ቅዱሳንን ኣብ ትሕቲ ቃልን ዘግዛእኩሞ ብመጠኑ ካብ ሓጢኣትኩም ክትምለሱ ኢኹም። እዚ ዓይነት ህይወት ኩሉ ግዜ ንደቂ ሰባት ዝፅውዖም እዩ። By the way፣ ኩሉ ሕቡእ ሓጢኣት ንደገ እንተደይ ኣውፂናዮ ኣብ ውሽጥና ከም ሓደ ቃንዛ ኮይኑ እዩ ዝዓቢ። ስለዚ ነዚ ነገር እዚ ምስ ቅዱሳን እናተዘራረብና እንዳዕለልና። By the way፣ ከምዚ ኣብ ትግርኛ ምስል ኣሎ ምሽ? ከብድኻ ሓምሊ ምልኣዮ፣ ሕቖኻ ወዲ ኣቦኻ ይርኣዮ ዝበሃል ምስል ኣሎ። I can't translate this, by the way, y'all. Some kind of proverb in Tigrinya, I can't flip it. But the whole entire context of it is this. There's an idea in the Eritrean culture that whatever you look in the outside, it better be perfect, but whatever you put in your stomach doesn't really have to. You can eat spinach for what they care, right? But when you look outside, you better look good. You better look well done. You better be well shaped up so people can see you and think you're doing okay. ኣብ ክርስትና ኣሕዋተይ፣ ብዛዕባ ደገና ዘሎ ነገር ኣገዳሲ ኣይኮነን። እቲ ኩሉ ዝርኢ ኣብ ልብና ዓሪፉ ኣሎ እናበልና ሲ። ስለዚ ኣብ ክርስትና ሓርነት ኣሎ ብዛዕባ ሓጢኣትና ክንዛረብ። ኣነ ብዛዕባ ሓጢኣተይ ተዕሊለካ ሲ ሓርነት ኣለኒ። ምኽንያቱ ኣነ ዳዊት ዳዊት ደብለኒ መንነተይ ኣይኮነን። ናይ የሱስ ክርስቶስ ሞትን ትንሳኤን እዩ ንዓይ ዳዊት ደብለኒ። ሓጢኣተይ ኣይኮነ ንዓይ ዲፋይን ድገብረኒ፣ ናይ የሱስ ክርስቶስ ግብሪ እዩ ንዓይ መንነተይ ዝነግረኒ። So in a Christian world, with those you trust, you must share your sinful nature, the things you struggle with. And remember, don't judge and you won't be judged, because you're not defined by your failure. You're defined by the love of God in Christ Jesus, who loved you before you even know him. Never forget. So, ኣብታ ካልኣይቲ መሰረታዊ ነጥብና ሰገርና ኣስተውዕሉ። ከምዚ ክፉኣት ሰባት፣ ጥዑያት ሰባት፣ ሕማቓት ሰባት፣ ንፉዓት ሰባት፣ ከምኡ ይኮነ። ሰብ ሰብ እዩ። እግዚኣብሔር ሂትለርን ንሕናን ሓደ ኢና። ከምዚ ኣጸቢቕና ኢና ነብስና ካብቲ ሓጢኣት ሰብ ዘለዎ ንፈልዮ። ግን እንታይ ኣሎ? ካብ ሓጢኣቱ ዝምለስ ኣሎ፣ ንሓጢኣት ከዓ ዘምልኾን ምስኡ ኮይኑ ዝነብርን ሰብ ከዓ ኣሎ። ሎማዓንቲ ንሕና ሓጢኣትና ርኢና ንምለስ ሰባት ክንከውን እዩ ጎይታ ጸዊዑና። ብፍላይ ኣብ ዘበን ዘሎ ረቂቕ ሓጢኣት እንታይ ድገብረና መስለኩም? ከምዚ ካብ ሰበይ እንዶ ንላዕሊ ሓጢአ እየ። ንመን ኢና ንጥምት መስለኩም? ነቶም ማራ ሓጥኣን። ሽዑ ነቶም ማራ ሓጥኣን ምስ ጠመትናዮም ነብስና ምስኦም ኢና ንነጻጽራ። ድሓር በዓል እዚ ኸማን ሓደ ኣሎ። ሲ ኣታ ሰበይቲ ሲ ኣብ ሓደ ቦታ እናተባህ ኣሸጊራትኒ። በቃ ሰላም ሰላም። ሰይጣንስ ብኣ እዩ ዝርብሸን ደሎ ገለ ብለና። ዋ ኣታ ብራዘር በስመ ኣብ በል። ገለ መታት ኢልና። ድሓር እንታይ ኢኻ ጌርካያ? በቃ ገለ ጌርካያ ኣለኻ ገለ ንብሎ። ካልሰይ ኣብ ሳሎን ክጎድፎ ከለኹ ጌራ ተሓርቆ ብለና። ዋ ካልስኻ ሞ ልዕል። ዋ እንታይ ድገበርና ሰባት ኢና ጨጭንቅኻ ክንሰምዕ። ካልስኻ ልዕል እሞ ሜቢ ሰላም ክኸውን ይኸውን እዩ። ነብሱ ግና ኩሉ ግዜ ክጨቃጨቁ ከለዉ ምስ ምንታይ ደናጻጽራ መስለካ? ገሊኦም እኮ ሰኺሮም ይቕጥቅጥዎን እዮም እብሎም። ዋ ኣታ እሞ ስለ ሰብ ድቕጥቅጥ ዘሎ ሲ እስኻ ዶ ከምኡ ትገብር ኢኻ? እዚ ሕጂ እንታይ ይመስለኩም? ዕሽነት ዘለዎ ኣረዳድኣ ብዛዕባ ህይወትና እዩ። ነብስና ሲ ምስ ካባና ዝገደድ ኣናጻጺርና ተሪእናያ። ኖ ኖ፣ ደም የሱስ ዝፈሰሰካ ሰብ ኢኻ። ምስ ክርስቶስ ዝተነጻጸረ ህይወት ንክትነብር ኢኻ ተጸዊዕካ፣ ና ምስ ካልኦት ሓጥኣን። So the tendency we have as people is we tend to compare our sinful nature with those who are greater sinners. We look at those who murders and those who actually abuse their power. We look at those who are corrupt and we look at them and we say, "At least I'm not like them. Shoot, you know, I can't be more sinful than them." But that's not really the concept of God that is being called on us. You're not meant to compare yourself with Hitler and all of a sudden feel yourself like a Saint Michael, the angel. You're not. Your calling is to actually imitate Christ, the Son of God. ኣምላኽ መሓሪ እዩ። ኣሜን። እግዚኣብሔር ንሓጥኣን ዝጽውዕ ኣምላኽ እዩ። ህይወት ግን ኩሉ ግዜ ውፅኢት ናይ ሓጢኣትና ኣለዋ። እዚ ደይንዕሸወሉ ሓቂ እዩ። My second point I'm making is, so keep it. God is gracious and he will forgive you, but life won't. Life will make you pay. መብዛሕትኡ ግዜ ንዕሸዎ ኣምላኽ ምሕረተኛ እዩ፣ ክምሕረኒ እዩ። የስ፣ ክምሕረካ እዩ። ህይወት ግን ኣይምሕርን እዩ። ህይወት መሓሪ ስለ ዘይኮነ ነቲ ግድን ክንሪኦ ኢና። By the way፣ ንጉስ ዳዊት መወዳእታ ተነሲሑ። ብኣይና ክንውድእ። By the way፣ መዝሙር ዳዊት መበል 51 ናይ ንስሕኡ መዝሙር እያ። ዳዊት ተነሲሑ፣ እቲ ነቢ ክኸይድ ከሎኸ ንጉስ ሓጢኣትካ ኩሉ እንታይ ጌርካ ኢልዎ? ተማሒርካ ኢኻ ኢልዎ። ግን ኣስተውዕሉ፣ እቲ ውፅኢት ግና እንታይ ነይሩ መስለኩም? እቲ ባትሴባ ድወለዶ እቲ ቆልዓ እንታይ ኮይኑ? ብከቢድ ሕማም ሓሚሙ እቲ ቆልዓ ሞይቱ። ዳዊት ኣብ ከቢድ ሓዘን ካብ ክወፆ ዘይክእል ጓሂ ክሳብ ድመውት እቲ ቆልዓ ከምኡ ኢሉ ጸኒሑ። ካልኣይ፣ ካልእ ውላዱ ንዳዊት ኣብ ገለ እዋን ነብኡ ክቐትሎ ደልዩ። ነታ መንግስቲ ከዓ ካብ ዳዊት ክወስዳ ደልዩ። ካብታ ሓጢኣት ዝገበረላ ዳዊት ግዜ ኣምላኽ ሙሉእ ምሕረት ሂብዎ ክንሱ ክሳብ ዝመውት ኩናት ኣብ ሕቑ ዳቕረበ እዩ ሞይቱ ዳዊት። So the consequence for David, God forgave him for all his sins, but the consequence was dying. The consequence was so severe. The son that he was about to bore from that woman, he actually got sick and died. His another son was going to take his kingdom away from him. And then until he actually died, the throne of David was always under threat. There was always sword directed to the king's palace. Always. David never really rested mentally. That's why he was never allowed to build the temple. ብኡ እዩ ዳዊት ቤት መቕደስ ክትገብር ኣይትኽእልን ኢኻ ተባሂሉ። ናታ መንግስቱ ኩሉ ግዜ ኩናት ስለ ዘለዋ ቤት መቕደስ ክሰርሓልካ ኢልዎ ንጎይታስ፣ "No, you can't." ምክንያቱ መንግስትኻ ደም ኣለዋ ኣብ ኢዳ። መሓሪ እግዚኣብሔር፣ ሓጢኣት ግን ዋጋ የኽፍል እዩ። By the way፣ ነቲ ኣብ ጎንና ጥው ኢልና ዘለና፣ እንዳወዳእና ኢና ንኸይድ ዘለና። ኣምላኽ መሓሪ እዩ፣ ሓጢኣት ግን ዋጋ የኽፍል እዩ ንበሃል። All right, say, "God is merciful, but consequence is always there." Say that. If you speak English, you say, "God is merciful, but consequence is always there." መወዳእታ፣ ጎይታ መሓሪ እዩ። ኣሜን። ንሓጥእ ዝፅውዕ ጎይታ እዩ። ሎማዓንቲ ኣብዚ ዘለኹም ነብስኹም ንኣምላኽ ደይትበቅዕ ኮይኑ ዝስማዓኩም፣ ክርስትያን ክትኮኑ ደይ ኮይኑ ዝስማዓኩም እንተሎ፣ ብሰሪ ኣበሳኹምን ሓጢኣትኹም ካብ ኣምላኽ ርሒቕኩም እንተለኹም፣ ድሕነቲ ክብሪ ናይ እግዚኣብሔር ክቐርቦ ደይክእል ኣነ ጥፉእ ሰብ ኢልኩም፣ ጎይታ የሱስ ሎማዓንቲ በቲ ናቱ ደም ምሕረት ከም ዝገበረልኩም ክትፈልጡ ይደሊ። ተማሒርኩም ኢኹም። ጸጋ እግዚኣብሔር ምሳኹም እዩ። ኩሉ ክፉእ ግብርኹም ጎይታ የሱስ ኣብ መስቀል ምእንትኡ ዋጋ ከፊሉ እዩ። ኩሉ ሓጢኣትኩም ከዓ ጎይታ ተበጅይዎ እዩ። So if you're here feeling like you're too far from God and you're so sinful that there's no way you can get God's grace, I want to tell you this news. God's grace is sufficient for you to redeem and restore you. God's grace is sufficient for you to restore and give you hope for the remaining of your life. ምክንያቱ ናይ የሱስ ክርስቶስ ሞት እቲ ዝዓበየ ምልውዋጥ እዩ ዝበሃል። The greatest substitution እዩ ዝበሃል። ኣብ መስቀል ምስ ተሰቕለ ጎይታ ኩሉ ኣበሳናን ሓጢኣትናን ወሲድዎ፣ ኩሉ ጽድቁ ኸ ንዓና ሂብና። ስለዚ ንሕና ጸዲቕና፣ እቲ ኣብ ጎኑ ተሰቒሉ ዝነበረ ቀታሊ ኸ ጸዲቑ። ምሕረት እግዚኣብሔር ንኹለትና ድልው እዩ። ሓጢኣት ግን ዋጋ የኸፍል እዩ። እቲ ሓጢኣት ዘኽፍለና ዋጋ ግን ሓደ ሓደ ግዜ ካብቲ ምድሓን ጎይታ የውፀና እዩ። ነቲ ሓጢኣት ብሓጢኣት ክንሽፍኖ ክንብል ካብቲ ሩባ ኣምላኽ ንጠፍእ። ሎማዓንቲ ኣሕዋተይ፣ እዛ ቤት እዚኣ ናይ ምእካብኩም ቦታ፣ እዚ ሕብረት እዚ ናይ ሕብረትኩም ቦታ። መጀመርያ ክትርእይዎ ዘለኩም ሓሳብ፣ ሰዓት 5 ሰንበት ተኮይና መደብኩም፣ ጎይታ ናብ ቤትካ ምለስ ኣለኹ። ኣበሳይን ሓጢኣተይን ክተፅርየኒ፣ ሓድሽ ህይወት ሂብካ ክትሰደኒ። ንሓደ ወይ ክልተ ሰብ ክንሕዞም፣ ምስኦም እናተራኸብና ኩሉ ግዜ ሓሳብ ኣምላኽ ክንማኸር፣ ሓጢኣትና ነፃ ኮይና ንሓድሕድና ክንነጋገር፣ ነቲ ደሰክፈና ክፉእ ባህሪ ውሽጥና ዘሎ ብሓደ ኮይና ክንጽልየሉ፣ ካብ ሓጢኣት ክንሕሎ ጎይታ ብጸግኡ ይርዳእና። Yeah, I wanted to encourage you, no matter what happened in your life walk, don't ever, don't ever abandon the promise of God by coming to the body of Christ. Hey, remember, Romans came and Romans left. Kings came and kings left. Emperors came, emperors left. Thy church always remains the same. For the last 2,000 years, the Church of Christ existed underground, above ground, overseas, in seas, islands, and mountains. The Church of Christ never crashed under prisons and under bondages. The body of Christ always gathers. Because in the body of Christ, there is healing and there is restoration. No matter where you are, seek the body of Christ and seek the church, for the church of Christ has always an abundance of God's mercy that could never surpass your understanding. So always, no matter where you at, seek the body of Christ, seek the Spirit of God, go and repent and seek Christ, for Christ dwells among his people. He promised in Matthew, he says, "One or two, if you gather in my name, I shall be in the midst of you." For our Lord never ceases from his promises. God is not like man who forgets his promise. He's always diligent with what he promises. ስለዚ ሓንቲ ጸሎት ክንጽሊ ብሓደ ኮይና፣ ኩላትና ካብ ቴሌፎንና ወይ መጽሓፍ ቅዱስና ከፊትና መዝሙር ዳዊት 51 ንኽፈታ። So if you have your phones or your Bibles with you, open to Psalms chapter 51. So ከምዚ ጌርና ከነንብባ ኢና። ኣነ ቀዳመይቲ ምዕራፍ እንብብ፣ ንስኻትኩም ካልኣይቲ፣ ኣነ ሳልሰይቲ፣ ንስኹም ራብዐይቲ። By the way፣ እዚ ንገብሮ ዘለና ኣብ ቤተ ክርስቲያን ኣብ ዝሓለፈ 2,000 ዓመት liturgical confession እዩ ዝበሃል። መዝሙር 51 ቤተ ክርስቲያን ሓንሳብ ኣብ ዓመት ተኣኪቡ፣ ሓደ ምዕራፍ እቲ መራሒ፣ ካልኣይቲ ምዕራፍ እቲ ኣንባቢ ብሓደ ኮይኖም ይደግምዎ። ምልክቱ ድማ ንስሓ ህዝቢ ኣምላኽ ብዓው ዝበለ ድምፂ ኣበሶኦምን ሓጢኣቶምን ዝሓድግ ኣምላኽ ከም ዘሎ ኣሚኖም ይምለሱ። So as I'm gonna read it, here's what we're gonna do. I'm only gonna read it in one language, so I'm gonna do it in Tigrinya. But read Psalm 51. It's a liturgical confession. It was embedded in the history of the church. The way the church used to always confess historically was the leader will read the first chapter and then everybody else will read the second chapter. This is what we call a responsive confession. Upon this confession, Christ will reveal himself and then we will know more about us. Right? So, ንግበራ ብሓደ። ወኣምላኽ ከም ሳህልኻ መሓረኒ፣ ከምቲ ዓብዪ ርሕራሔኻ ኣበሳይ ደምስስ። ኣነ ኣበሳይ ይፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰትኒ። ምእንቲ ክጸርስ ብስምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ምለሰለይ። መገድኻ ንመፍረስቲ ክምህሮም እየ፣ ሓጥኣን ከኣ ናባኻ ክምለሱ እዮም። ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰዊኢኻ ኣርሑ ከቕርቡልካ እዮም። ኣሜን። እዛ ናይ ንስሓ ጸሎት ኩሉ ግዜ ልመድዋ። እንተ ክኢልኩም ኢንከረጅ ገብረኩም ምእንቲ ኣብ ርእስኹም ሜሞራይዝ ግበርዎ። እቲ ጸሎት እንታይ ኢሉ እዩ ጀሚሩ? በቃ ሓጢኣተይ ኣበሳይ መሓረኒ፣ ቅኑዕ ልቢ ፍጠረለይ፣ ቁጥቁጥ መንፈስ ኣብ ውሽጢ ሓድሽ። ደሓር ክውድእ ከሎ ንዓኻ መስዋእቲ ይኮነ እንደድልየካ። እንታይ ድሎ ዘሎ መሰኩም? መዝሙረይ፣ ስብከተይ፣ ገንዘበይ፣ እሱ ይኮንካን ቀዳማይ ትደልዮ። ቀዳማይ ትደልዮ ናተይ ንስሓ ኢኻ ትደሊ እዩ ድብሎ። ተለይኮን ነይሩስ መሃብኩኻ ነይረ። ግን ኣምላኽ ተኸፊሉ ምሕረት ድህብ ኣምላኽ ኣይኮነን። ኣሜን። ብገንዘብ ዝመጽእ ምሕረት የለን፣ ብገንዘብ ዝግበር ድሕነት የለን። እዚኣ ክነግረኩም ክውድእ። ሓደ መዓልቲ ኣብ ሓደ ቤተክርስትያን ክንጅምር ከለና ሕብረት፣ እቲ ቤተክርስትያን ጽቡቕ ከይዱ ገለ፣ ሓንቲ ሰበይቲ ከምዚ ሚድል ኤጅ እያ፣ ከባቢ 50 ገለ፣ ድሓር መጽያ ኮፍ ኢላ እንዳነበዐት the whole service ወዲኣቶ። ሽዑ ኣብቲ ናይ ዕሽርን ሞባእን ግዜ 35,000 ቸክ ጽሒፋ ኣቐሚጣት። 35,000። ድሓር ተከይደ እቶም ኣመሓደርቲ እቲ ገንዘብ ምስ ረኣይዎ ደው ኢሎምለይ፣ "ሄይ፣ ትማሊ ሰንበት ሓንቲ ሰበይቲ 35,000 ቸክ ኣቐሚጣ።" ሕጂ ኣነ ካብ ኣብ ኖርማል ዝኾነ ገንዘብ ስለ ዝኾነ በቃ ፍላግ ግበርዎ፣ መን ከም ዝኾነ ንገሩኒ፣ ክድውለሉ ኣለኒ ቅድሚ ነቲ ገንዘብ ካሽ ምግባር እቲ ቤተክርስትያን። ደይንፈልጦ ሰብ እዩ። ኣባልና ተኮይኑ በቃ ሜቢ ኣምላኽ ባሪኽዎ ሰብ ነቲ ቤተክርስትያን ክህብ ደልዩ። ኣነ ይፈልጣ ኢና ግን ደው ኢለ ኮፍ ኢልና በቃ ክርእየኪ ደልየ መፅአ፣ thank you so much ገለ። እዋ፣ by the way ናምበራ ክንረኽቦ ሰለስተ ሰሙን ወሲድልና። ምክንያቱ ኣድራሻ ኣለዎ ምሽ ቸክ ተፅሒፍካ ናይ ባንክ ንክንደይ ሰብ ደው ኢልና ገለ መን ከም ዝኾነ ፈሊጥና። ድሓር ደው ኢለ ከይደ፣ "Thank you ብጣዕሚ መፂኺ፣ ተሓጒስና ቤተክርስትያን ገለ ትበኺ ነርኪ ከይተላለና ከኸይድና ግን እቲ 35,000 ሲ ከምዚ ሜቢ 3,000 ድዩ 350 ድዩ እቲ ዜሮ ድዩ ተጋግዩ ገለ ሲ ግን ኣይተጋግየን ከዓ እቲ ፅሑፍ ሲ $35,000 እዩ ድብል። ኖ፣ ኖ፣ እሱ ንቤት ኣምላኽ ክቦ ደልየ። Thank you ግን ክርስትያን ዲኺ መጀመርያ? ኢየሱስ ተኣምንዮ ዲኺ? ስለምንታይ ትህብ ኣለኺስ ክንፈልጥ ደልየ። ድሓር በቃ ክነግረካ። 15 ዓመት ገብር ንሓደ ሃብታም ወዲ ብሓደ ነገር ተላሊና ተመርዐዮ። ኣይደልየን እየ፣ ምስኡ ክነብር ኣይደልን እየ። ኩሉ ነገር ምስ ኣመነኒ ብዙሕ ገንዘብ ስለ ዝነበሮ ናቱ ጋዝ ስቴሽን ስለ ዝነበሮ እቲ ኩሉ ገንዘቡ ክወስዶ ልዕሊ 70% ናይቲ ናቱ ሃብቲ ኣነ ወሲደ እዮም ዝተፋታሕና። ናተይ ሎየራት ገይረ ተዳልየ ስለ ዝጸናሕኩ። ን10 ዓመት ግን ሓንቲ መዓልቲ ወላ ክድቅስ ኣይከኣልኩም። ሕጂ 35,000 ሎሚ ኣብቲ መፅለላ ሽዱሽተ ወርሒ ከዓ 35,000 ክኸፍል ንቤተ ክርስቲያን መዲበ። ንኩሉ ቤተ ክርስቲያናት ምስ ረኣኹ ከዓ ነዚ ናትኩም ፈትዮ ኣብዚኣ ክህባ ደልየላትኒ። ሽዑ እታ ገንዘብ መሊስናያ። ኣምላኽ ንስሑን ቁጥቁጥን ልቢ እዩ ዝደሊ። ቀዳማይ ብገንዘብ ዝግዛእ ምሕረት ናይ እግዚኣብሔር የለን። ከምኡ ተትኸውን ነይሩ ኣብዚ ዘለና ኩላትና ምሕረት ኣምላኽ ኣይምረኸብና። እቶም ሃብታማት ገዚኦም ምወድእዎ። ይዋድኻ። ስለዚ ብሓደ ኮይንና መዝሙር ዳዊት 51 ከነንብብ ኢና። ነቲ ሓጢኣትኪ ተነስሒ። እንደገና እቲ ክኽፈል ዘለዎ እግዚኣብሔር ኣይኮነን። መጀመርያ ክኽፈል ዘለዎ እቲ ተበደለ እዩ። ኣስተውዕሉ። ዘኪያስ ናብ ቤቱ ምስ ኣተወ ጎይታ ዘኬዎስ ናይ የሱስ ፍቕሪ ምስ ተንከፎ እንታይ ኢሉ? ነቶም ዝዓመፅክዎም ኣርባዕተ ዕፅፊ። እቲ ገንዘብ ንየሱስ ምሃቦ እኮ። ግን የሱስ እኮ ገንዘብ ኣየድልዮን እዩ። ትሕትና ኣይደልዮ። ሕጂ እንታይ ድብል ኣለኹ መሰኩም? ሞባእናን ዕሽርናን ናብ ቤት ኣምላኽ ኣይነምፃዮ ማለት ኣይኮነን። ሞባእናን ዕሽርናን ሞር ከማን ነምፅኦ ናብ ቤቱ ምሕረት ስለ ዝረኸብና እዩ እምበር ምሕረት ክንገዝእ ኣይኮናን። ገንዘብ ንጎይታ ንቦ። ምሕረቱ ብነፃ ብደም ወዱ የሱስ ንኩሉ ተዓዲሉ እዩ። ስለዚ ናተይ ስብከት ኣይደልን እዩ ጎይታ ክኸብር። ካልእ ሰባኻይ ከምፅእ ይኽእል እዩ። ናተይ መዝሙር ኣየድልዮን እዩ። ብኣይ ጥራይ ዝነብር ኣምላኽ ኣይኮነን። ናተይ ንስሓ እዩ ቀዳማይ ደድልዮ። ስለዚ ዝዕዮ ናይዚ ሕብረትኩም ክስጉም፣ ብዙሓት ከዓ ካብ ኣትዮሞ ዘለዉ ዓዘቕቲ ክወፁ፣ ንዓኹም ሪኦም ከዓ ብዙሓት ናብ መስቀል ክርስቶስ ምእንቲ ክመፁ፣ ኣሕዋተይ ካብ ኩሉ ኣበሳኹም ተነስሑ። ንሓጢኣት ንጸግዎ፣ ንየሱስ ክርስቶስ ድለይዎ፣ ምስ ኣሕዋት ተራኸቡ፣ ኣብ ቤቱ ንኩሉ ግዜ ንበሩ። I want to finish with this. Remember this critical point. God does not need your service nor your money to gain mercy. Why we give money, why we serve God, why we sacrifice is not to earn His love. His love has been given already by the death of His Son. But we give our money, our energy, and our resources because our God loved us first. Don't ever try to earn God's love by your works. Don't ever try to earn God's love by your righteousness. God's love cannot be earned, it could only be given. But because God loved us and He gave His only begotten Son for us, we give our lives to Him. and all that we have as a form of worship for saying, "You have given yourself to me and I'm giving mine to you." ንዓኹም ሪኦም ነቲ ኣብ ሰማይ ዘሎ ኣቦኹም። ኣሜን። ንጸሊ። ጎይታ የሱስ ክርስቶስ ተባረኽ። ስለዞም ንኣሽቱ ኣሕዋተይ ተመስገን። ስለ መንእሰያት ኣሕዋተይ ተመስገን። ብመንፈስካን ብጸጋኻን ጌርካ ብጽሓዮም። ካብ ኣበሶኦምን ሓጢኣቶምን ከም ዝተናገፉ ኣዘክሮም። ብቓልካ ጌርካ ጎይታዬ መንፈስ ቅዱስካ ኣውርደሎም። ንሓሳብካን ንቓልካን ጎይታዬ ጸውዓሎም። ግናኸ ምሕረትካ ምእንቲ ኸስተማቕሩ መንፈስ ቅዱስካ ኣብኦም ኣዕዚዝካ ኣውርዶ። ብምግላጽ ቃልካ ብጽሓዮም። ህይወቶም ፍረ ክፈሪ ምእንቲ መንፈስ ቅዱስካ ኣውርደሎም። ንሱሕን ቁጥቁጥን ልቢ ክህልዎም ጎይታዬ ርድኣዮም። ንምድሓንካ ኸጥርይዎ ኸይፍትኑ ጎይታዬ ንስኻ ሓግዞም። ነቲ ዝሃብካዮም ምድሓን ግና ብኸንቱ ኸይርእይዎ ጎይታዬ ርድኣዮም። ግናኸ ጎይታዬ ንነፍሲ ወከፍና ካብ ሓጢኣት ክንቁጠብ ሓልወና። ብጸጋ መንፈስካ ጌርካ ኸኣ ለውጢ ናይ ህይወት ፍጠረልና። ንሓጢኣት ክንጸልኦ ንጽድቂ ኸነፍቅሮ ምእንትሲ ቃልካ ኣብ ልብና ሕተመልና። ብኡ በሊዕና ሰቲና ምእንቲ ኽንረዊ ጎይታዬ ኣብ ቃልካ ምግላጽካ ሃበና። እዚ ኹሉ ስለ የሱስ ክርስቶስ ስም ኣሜን። እግዚኣብሔር ይመስገን፣ የሱስ ጎይታ እዩ። ንእሽተይ ግዜ ኣላትና ምስ መዘምራን ኮይና ንእሽተይ ከነምልኽ ኢና። ቅድሚኡ ግን ምናልባት ኣብ ማእኸልና ሓደሽቲ እንተ ደኣ ኣለና ኮይና ብንስሓ ድማ በዚ ክመሃረና ዝጸንሐ ህይወትና ንጎይታ ክንቦ ብንስሓ ክንምለስ ንጎይታ ድማ ኣጽኒዕና ክንስዕቦ ምናልባት እዚ ጽዋዕ እዚ በዛ መዓልቲ እዚኣ ንነፍሲ ወከፍና ኸውን ኣብዛ ቤት እዚኣ ንዘለና ኩልና ብፍላይ ድማ ሓደሽቲ ዝመጻና ሎሚ እግዚኣብሔር ይመስገን እዚ ጽዋዕ እዚ ከነቕርብ ኢና። እግዚኣብሔር ይባረኽ። ብንስሓ ናብ ጎይታ ምምላስ ይሕሸኒ እዩ ዝበል እግዚኣብሔር ይመስገን። ንጎይታ ኣጽኒዐ ክስዕቦ ተሪፈን ዘለዋ ንእስነተይ ብምልአን ኣጽኒዐ ብመንገዱ ክመላለስ ዝብል እግዚኣብሔር ይመስገን። ምናልባት ኣብ ማእኸልና እንተሎ ንምልክት ኢዱ ከርእየና እሞ ክንጽሊ እግዚኣብሔር ይመስገን ቅድሚ ምውዳእና። ሃሌሉያ። ሃሌሉያ። እግዚኣብሔር ሃሌሉያ። እግዚኣብሔር ይመስገን። እምበኣር ተዘየለዉ ኣብ ማእኸልና ካብ ዘለናዮ ተሲእና ንጎይታ ቁሩብ ኣመስጊንና ክንውድእ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። I don't know. ሃሌሉያ። ከምቲ ክንመሃሮ ዝጸናሕና፣ ሃሌሉያ፣ ካብቲ ኩሉ ነገር ካብ ሓጢኣት ዘውፅኣና ኣምላኽ ክብሪ ክንህቦ ኢና። ሃሌሉያ። ተመስገን ክንብሎ ኢና። ሃሌሉያ። ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ኣውፂእካኒ ካብ ክንደይ። እስኪ ካብቲ ሓጢኣት ዘውፅኣና፣ ካብቲ ጸልማት ዘውፅኣና ኣምላኽ፣ ሃሌሉያ፣ ኣውፂእካኒ ንበሎ። ካብቲ ዝነበረና ጸገም፣ ካብቲ ዝነበረና ሸከም፣ ሃሌሉያ። ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ኣውፂእካኒ ካብ ክንደይ፣ ካብ ክንደይ፣ ኣውፂእካኒ ካብ ክንደይ፣ ሒዝካኒ ብኢደይ፣ ሒዝካኒ፣ ሒዝካኒ ብኢደይ። ንኹሉ ጸጥ ዘበለ። ኣይፈርህ ኣይሽበር ዋልታ እዩ እግዚኣብሔር። ኣይፈርህ ኣይሽበር ዋልታ እዩ እግዚኣብሔር። ኣነ ንዓኻ ከምልኽ ንስኻ ቤተይ ክትባርክ። ኣየ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባርክ። ኣየ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ፣ ክንደይ ተዓዲለ፣ ክንደይ፣ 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 ክንደይ። ኣነ ንዓኻ ከምልኽ ንስኻ ቤተይ ክትባርክ። ኣየ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ። ኣነ ንዓኻ ከምልኽ ንስኻ ቤተይ ክትባርክ። ኣየ ከምዚ ኢለ ምሳኻ ክነብር ክንደይ ተዓዲለ፣ ክንደይ ተዓዲለ፣ ክንደይ፣ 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 ክንደይ። እንተ ዘመርኩ፣ እንተ ዓለልኩ፣ እንተ ሳዕሳዕኩ፣ ተተቖጻጸኹ፣ ናይ ፍቕሪ ምርኮኛ ስለ ዝኾንኩ፣ ናይ ፍቕሪ ምርኮኛ ይብል ኣለኹ። እንተ ዘመርኩ፣ እንተ ዓለልኩ፣ እንተ ሳዕሳዕኩ፣ ተተቖጻጸኹ፣ ናይ ፍቕሪ ምርኮኛ ይብል ኣለኹ። ናይ ፍቕሪ ምርኮኛ ስለ ዝኾንኩ፣ ደሪኹኒ ንዓይ ፍቕሪ የሱስ ክዝምረሉ፣ ይድርኸኒ ኣነ ፍቕሩ ክዝምረሉ፣ ፍቕሩ ክዝምረሉ፣ ክዝምረሉ፣ ፍቕሩ ክዝምረሉ፣ ክዝምረሉ፣ ክዕልለሉ፣ ክዕልለሉ፣ ክዝምረሉ፣ ክዝምረሉ፣ ክዕልለሉ፣ ክዕልለሉ፣ ከጣቕዓሉ፣ ከጣቕዓሉ፣ ክሽብሽበሉ፣ ክሽብሽበሉ፣ ክዝምረሉ፣ ክዝምረሉ፣ ክዕልለሉ፣ ክዕልለሉ። እግዚኣብሔር ይመስገን፣ የሱስ ጎይታ እዩ። ሃሌሉያ። ኣምላኽና ሰናይ እዩ። ክብሪ ንስሙ ይኹን። እግዚኣብሔር ይመስገን። ናይ መወዳእታ መዝጊና ብሓደ ክንውድእ ኢና። እግዚኣብሔር ይመስገን። ሃሌሉያ። ስምካ ብሩኽ እዩ ጎይታ። ረድኤትና ዝኾንካ እግዚኣብሔር። ሃሌሉያ። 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 እግዚኣብሔር፣ ሃሌሉያ። እግዚኣብሔር። እግዚኣብሔር፣ ሃሌሉያ፣ ረድኤትና ዝኾንካ ኣምላኽ፣ ሓላዊ ነፍስና ዝኾንካ ጎይታ፣ ብኹሉ ትሕልወና ትድግፈና ዝኾንካ እግዚኣብሔር፣ ንእስነትና ዝተበጀኻ ጎይታ፣ ነመስግነካ ኣለና ጎይታ፣ ንባርኸካ ኣለና ጎይታ፣ ስምካ ልዕል ነብሎ ጎይታ። እዚ ኩሉ ብኣኻ እዩ ኮይኑልና ጎይታ። ነፍስና ኣብ ቤትካ ክትርከብ ብኣኻ እዩ እግዚኣብሔር። ብሓያል ቅልጽም ኢኻ እግዚኣብሔር ኣናጊፍካና ጎይታ። ብሓያል ቅልጽም ኢኻ እግዚኣብሔር ካብ ዓለም፣ ካብ ትምኒታ እግዚኣብሔር ኣምላኽ ዘናገፍካና ጎይታ፣ ነመስግነካ ኣለና። ኣቦ ነኽብረካ ብሓቂ እግዚኣብሔር፣ ልዕል ልዕል ነብለካ። ሃሌሉያ። ልዕል ልዕል ነብለካ እግዚኣብሔር። ሃሌሉያ። ኦ፣ ሃሌሉያ። እግዚኣብሔር፣ ሃሌሉያ። እግዚኣብሔር ይመስገን። ንጎይታ ንቁሩብ ደቓይቕ ነመስግኖ። ንእስነትና ኣብ ቤቱ ክንርከብ ዝገበረ ጎይታ፣ ዓመታትና ኩሉ ኣብ ቤቱ ክንርከብ ዝገበረ ጎይታ፣ ኩሉ ዘመንና ኣብ ቤቱ ክንትከል ዝገበረ ጎይታ፣ ምሕረቱን ሳህሉን ንምሉእ ዘመንና ዝስዕባና ዘለዎ እግዚኣብሔር ይመስገን። ኣብ ቤቱ ድማ ንዘለኣለም ዘንብረና ዘሎ ጎይታ፣ ሃሌሉያ። ብምሕረቱ ኣብ ጸጽባሕ እንዳሓደሰ ዘመላልሰና ዘሎ ብሳህሉ፣ ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር፣ ሃሌሉያ፣ ሃሌሉያ፣ ሃሌሉያ። ኣቦ ነመስግነካ ኣለና። ስምካ ልዕል ነብሎ ጎይታ። ብሓቂ ምሕረትካ እዩ እግዚኣብሔር። ብሓቂ ሳህልኻ እዩ ጎይታ። ኣብዚ ቤት እዚ ተኣኻኺብና ንዓኻ ከነኽብረካ፣ ቅዱስ ቃልካ ድማ ክንመሃር ጎይታ። እግዚኣብሔር ናትካ ብዝሕ ምሕረት እዩ ጎይታ። መሓርን ጸጋውን ንኹራ ደንጓይ በዓል ዓብዪ ሳህሊ ንእከይ ተጣዓሲ ስለ ዝኾንካ እዩ ጎይታ። እግዚኣብሔር ነመስግነካ ብሓቂ ጎይታ። ስለ መንእሰያትና ተመስገን ጎይታ። ስለ ክምከረና ዘምሰየ ምኽሪ ጎይታ ነመስግነካ ጎይታ። ብባሪኻ ዝመጸ ጎይታ፣ ንነፍስና ክንጥንቀቐላ ክሳዕ መወዳእታ ክንጸንዕ እግዚኣብሔር። ብባሪኻ ዝመኸርካና ምኽሪ ነመስግነካ ጎይታ። ከተንቅሓና ስለ ዝፈተኻ ተመስገን ጎይታ። ክትንዝንዘና ስለ ዝፈተኻ ተመስገን ጎይታ። ብናይ ዓለም ትምኒት ተዋሒጥና ምእንታን ከይንተርፍ ጎይታ። ብንሪኦ፣ ብንሰምዖ፣ ብንገብሮ ጎይታ፣ ካብ ቤትካ ምእንታን ከይንርሕቕ ጎይታ። ከተንቅሓና ስለ ዝፈተኻ ተመስገን ጎይታ። ኣቦ ተመስገን፣ ነመስግነካ ኣለና። እንሆ እግዚኣብሔር መንእሰያትና ሒዝና ድማ ኣብ ቅድሜኻ ንቐርብ ጎይታ። ብሓቂ እግዚኣብሔር ካብ ፍትወት ዓለም ዝተላቐቐ መንእሰይ ክኸውን ጎይታ። ነፍሲ ወከፍና ካብ ፍትወቱ ክንርሕቕ ጎይታ እግዚኣብሔር። ካብ ፍትወት ስጋ፣ ንብረት፣ ትዕቢት እግዚኣብሔር ኣምላኸ ዝረሓቐ ዝተላቐቐ ትውልዲ ምእንታን ክንከውን ጎይታ። ኣቦ ብስም የሱስ ይጽሊ ኣለኹ ጎይታ። እንሆ ብቅዱስ ቃልካ እግዚኣብሔር ኣምላኸ ኣብ ጸጽባሕ ዝናገፍ ትውልዲ ጎይታ፣ ኣብ ጸጽባሕ ነፍሱ ዘሕደስ ጎይታ፣ በተሓሳስብኡ እናተለወጠ ዝኸይድ ጎይታ፣ ኣምላኽና ብስም የሱስ ንጽሊ ኣለና ጎይታ። ስለ መንእሰያትና ንጽሊ ጎይታ። እንሆ እግዚኣብሔር ሽታ ናብዛ ከተማ እዚኣ ክጽብቕ ንጽሊ ጎይታ። ጣዕሚ ዘለዎ ህይወት ክኸውን ንጽሊ ጎይታ። ጥዕና ዘለዎ ህይወት ክኸውን ንጽሊ ጎይታ። ብፍጹም ልቢ ንዓኻ ዝስዕብ ህይወት ክህሉ ጎይታ ንጽሊ ጎይታ። ካሌብ ባርያይ ግና ካልእ መንፈስ ስለ ዝነበሮ ፈጺሙ እውን ስለ ዝሰዓበኒ እታ ተስፋ ዝሃብክዎ ክርስትየ ዝበልካ ጎይታ፣ ከምኡ ካልእ መንፈስ ዘለዎ ትውልዲ ክኸውን ጎይታ ንጽሊ። ፈጺሙ ዘስዕብ መንፈስካ ጎይታ፣ ሃሌሉያ። ኣቦ ንጽሊ ኣለና ብስም የሱስ ስም። እግዚኣብሔር ኣብዛ ከተማ ንዘለና ኩልና መንእሰያት ጎይታ፣ ኣመንቲ ክርስትና ንዓኻ ኣጽኒዕና ክንሕዘካ ጎይታ፣ ሽታና እግዚኣብሔር ኣብዛ ከተማ እዚኣ ክወጽእ ንጽሊ ጎይታ። ኣብዛ ከተማ እዚኣ እግዚኣብሔር ህይወት፣ ህይወት ዝሽትት እግዚኣብሔር ሽታ ኮይና ክንመላለስ ንጽሊ ጎይታ። ነቲኣቶም ካብ ሞት ናብ ሞት፣ ነቲኣቶም ከኣ ካብ ህይወት ናብ ህይወት ዘብጽሕ ሽታ ክርስቶስ ኢና ተባሂሉ ከም ተጻሕፈ ኣምላኸይ ይጽሊ ኣለኹ ጎይታ። መኣዛ ክርስቶስ ሒዝና ኣብዛ ከተማ እዚኣ እግዚኣብሔር ኣምላኸይ ሽታና ክገንን ንጽሊ ኣለና ጎይታ። ሃሌሉያ። የሱስ፣ የሱስ፣ ንደልየካ ኣለና የሱስ። ህይወት ነፍሲ ወከፍ መኣዛ ከተጥዕሞ እግዚኣብሔር፣ ህይወት ነፍሲ ወከፍ ሽታ ከተጥዕሞ ጎይታ። እግዚኣብሔር ዘምጸጸ ነገር ኣጽሪኻ ከተውጽኦ ጎይታ። ነቲ ኣረጊት ማይ ብሑቕ ኣጽሪኹም ኣውጽዎ ተባሂሉ ከም ዝተጻሕፈ እግዚኣብሔር። ሃሌሉያ። ኣቦ እንደልየካ ኣለና ጎይታ። ብሓቂ እግዚኣብሔር ፈጺሙ ዝስዕብ እግዚኣብሔር ኣምላኸይ ንውሽጥና ገጥ ዘብሎ ናትካ ክብሪ ይምጻእ ጎይታ። ናትካ መንፈስ ይምጻእ ጎይታ። ፈጺሙ እግዚኣብሔር ኣምላኸይ ዝጠብቕ ህይወት ጎይታ። ምስ ህልውናኻ ሕብረት ዝገብር መንፈስካ ጎይታ። ሃሌሉያ። ሃሌሉያ ጎይታ። ትኽእል ኢኻ ኣምላኽና። ሃሌሉያ። ክብሪ ንዓኻ ይኹን ጎይታ። ስለ ማእኸልና ዘሎ ክቡር ቃልካ እውን ተመስገን። ክቡር ጸጋኻ ተመስገን። ክቡር መንፈስካ ተመስገን። ክብሪ ንዓኻ ይኹን ጎይታ። ስለ ዘምሰየና ምሸት ነመስግነካ። ስለቲ ዝመጸና እግዚኣብሔር ቅዱስ ቃልካ ጎይታ፣ ክቡር ዝኾነ ቃልካ ጎይታ ነመስግነካ ኣለና ጎይታ። እንሆ ጎይታ ብስም የሱስ ስም ሕጂ ድማ ካብዛ ቤት እዚኣ ንወጽእ ኣለና ጎይታ። ናትካ ጸጋ፣ ናትካ መንፈስ እግዚኣብሔር፣ እግዚኣብሔር እዚ ሳምንታት እዚ ብምሉእ እግዚኣብሔር ዝተነቓቕሐ ህይወት ክህሉ ይጽሊ ኣለኹ ጎይታ። በዚ ቃል እዚ እናሰላሰለ እግዚኣብሔር ኣምላኸይ፣ እግዚኣብሔር ኣምላኸይ ካብ ብዙሕ ልምድታት፣ ካብ ብዙሕ ምስ ሓጢኣት ዘለና ርክባት ጎይታ እናቆረጽና እንኸደሉ ሳምንታት ይኹን ጎይታ። በዚ ቃል እዚ እናሰላሰልና እግዚኣብሔር ብብዙሕ ነገር ነፍስና እናተናገፈት ትኺድ ጎይታ። ኣቦ ብስም የሱስ ምውጻእና ኩሉ ባርኽ ጎይታ። እንሆ ህይወትና ኩሉ ባርኽ ጎይታ። ዘመንና ኩሉ ባርኽ ጎይታ። ሳህልኻን ምሕረትካን ንምሉእ ዘመንና ይስዓባና እሞ ኣብ ቤትካ ኸኣ ንዘለኣለም ክነብር እየ ተባሂሉ ከም ተጻሕፈ ጎይታ። እንሆ ትውልዲ ብምሉእ ሳህልኻን ምሕረትካን ይብዝሓሉ ጎይታ። ኣብ ቤትካ ዘጽንዖ እግዚኣብሔር ኣሰር ኣሰርካ ምእንታን ክንስዕብ ጎይታ ብስም የሱስ ጸለና እግዚኣብሔር። እግዚኣብሔር ባረኩም። ብቅዱስ ምስዓም ሰላም ንበሃል። ኣብዚ መደብና ወዲእና ኣለና። ተባረኹ።